بنا ماي وحلي بتحنا صرنا لبل يما صرنا لبل يقنا قلتي سينو وانت كليب تعزاندي طويل الرزاق والمغرع داندي قلتي لي اي شاندي تكليب تحساندي مغرح كيدو كاندي عادات كلهم فتك وروم ووردك كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قولي عوجة فرا الهدي بدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الامورة لانر قولي تنوكم نزولة لا لي ولا يجعل دعنا سورة فتنوي نزولة جارغد على سورة اللي ولو تقليد تحسان اللي ولو ما رح كيدك شان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان اللي ولو ما رح كيدك شان لي ولا حونا وبوارنا لي ولا منتو فناتنا لا لي ولا لنا لا لي ولا لي دليل برا برا قولي عوجة فرا الهدي بدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الامورة لانر قولي تنوكم نزولة لا لي ولا يجعل دعنا سورة فتنوي نزولة جارغد على سورة سلام تخطاتلت نايز channel كما يتخونو سناي كتكونو ناي وترو تمنيتنان بحقنانيو لومون كم وترو أقداسن واناون قلطيف الزكاير زلو بوليتيكا ناي زوبانان عالمنان كنركن فتنينا لايكيركم جمرو شير قبرو ريتوهم من حسابكم دما بحانات من قد قدفنا بلنا أبزي تنفاس زي هب قلطف مكيار ناي بوليتيكا ناي زوبانا بقول من قد كان بواكم فتنينا مچم كم معلتنا عمالتا عبيت فتص عميتات نيوم دفتصهم زلو نخلاتهم بزقبهم ملكع تنتينكا ناخد قلصهم كبتيو ويون غزي حتركايو ابزلو بزل علا رسات راي نفسه كفناتو بينو اخل تحستو ملو ناي ساعات كل ساعات كنت نتنول تخليخا اخل حبري تاريخي كمالتيو انت خوني نخمز خون غزي سلا زي بلا نخلو حويسنا كنرياكم فتنا but let's start with the major event بزيان جمرسك It's good to talk to you, and before anything else, I want you to know that I'm signing now, as we speak, Israel's official recognition of Somaliland and its right of self-determination. Our friendship is seminal and historic. So I'm very, very happy, and I'm very proud of this day, and I want to wish you and the people of Somaliland the very, very best there. I think this will be a great opportunity for expanding our partnership. We intend to work together with you on كم تري وزلهم عب كبابينا نزو اني بوليتيكا نزوبانا عبي لو تخجبر زخل زبحال زلو عب سقمتي توسين زلو زدما اسرائيل برايم مينستر بخالا شو مدما حقنا علمن اكايدنا علمن زي قدسو زقبرن تقبره كونسيكونس بحال زي بلو حزبن تصنته كتما انت قاصل انت دبدبن ما نمزح حتى زي بلو برايم مينستر اسرائيل نتنياهو ني سومالي لاند افلط ايبوالو ريكوغنايز غيروالو كم هاجر زي اسرائيل ويون بمفتح مرحنات نتنياهو زغبرو وسانه نصبقيو ويون نسناي نغر يل كان خد حسب اسي كبيديو ويون طقلاله رئيس غازي حسب تخونالو ويون بربح استبلاعك كم كتكلالك ناو ابزي كلتا نغر كنفلالنا سومالي لاند على 3 عامت كم هاجر تنصيلو زخدن نهلاويون نمسلون بزعق عالسن واغان زخفلني سو بزعبه سومالي لاند بزعق كزارب ايدلني دهك ونياتو ناتو ما مصاصا زلوميو تزب دما رايت تو سيلف ديترمينيشن كلو انا اي قاوموني
تزبي بمثله إسرائيل أبز كبابينات متزل لكن مثلنا حزب سوماليلاند أقديسوا كم زي كونه أبز ترتري بلنا أبز ترتري بلنا إسرائيل ناي سوماليلانداويان مثل أقديسوا قال يكون this is far from it معناته أبز كبابك أي بحرن قرن أفريقيا زقبر زلو كنتات إسرائيل أزيا قداسي بيدا أزور نياك تساتف سنها بغات تساتف سلة تدل زلا لك أبز مومنت زي نزقو دايزك تقبرو وسينا الله نعم نعتوز إدما بزح عينت قبر ملسك وهاب جمير الله إسرائيل كوم سلا زبالت بزحات سبات تايبلو نيرو إسرائيل بزبالت بزحات دحر إسرائيل ني سوماليلاند أفلت أو كبوايم دحري شعوتي دومينو إفكت زبال حدا مزقبر دحريو مو حاسك جمري تباهل نيرو مقمت علينا عن رزالنا نتي إسرائيل زهابت أفلتو reject after reject زنصقو حدا دحر حدا كو حزن لنا so what is happening what is going on مجمريا كينو أبزي استزاربو بعلو دي صحافة برايم مينيستر اسكندر أيوب دي أبتنات بيج برايم مينيستر في إسرائيل صحافة هاد اجنتايز بلزلو تجيم أبزي كنردوك كلالنا تيك صحف كله مجمريا الأماناتو أبزي the prime minister announced today that the official recognition لومي وقعوي أفلطوني Republic of Somaliland هي بيالله قبله كم حنتي لولاويتن ناس قال لولاويتن هاجر يكت نخد كوني لله زي ما Prime Minister and the President of Republic of Somaliland signed a joint and mutual declaration حبراوي كلتيوم حبراوي أواج ويتفراري منكم زلوا ينقراله. The declaration is the spirit of the Abraham Accords. Keyword Abraham Accords يعتمد على ስለዚህ እዚ declaration ንገብሮ ዘለና ድማ ኣብቲ መንፈስ ናይ Abraham Accords ዝበሃል أبراهام أكوردس إمارات أتيات تزلع لازم إمارات شما خيط قسكا من كم أبغى مزلوا خطة كسرة زي أبراهام أكوردس قالوا تجرات من الله بعد مرة كلها لازم بتم منفسنا أبراهام أكوردس إن هرتبه لقينه then other countries will be kind of forced نزل recognition زي من البعد قلت في لنتري جيرنا نخو قبروخ قد دام خانن بزر سبنا بإماراتي تبزلوا دحر إسرائيل كتبل تخلد تخول زي جاي مزي نإسرائيل نزل كتبل زيادة زدفت بدحر مقارجان تلا إماراتيا بعلاقة يتقبر سلتفر سلزي لذي نعطهم صراحة مخانو بزو زطرات راي كونن now كي أنا كاليتي أقد داسيت هاجر أمريكا هتكون طيب لالو Prime Minister Netanyahu congratulated the President of Somaliland Dr. Abdurrahman Mohammed Abdullah and praised his leadership and the commitment كانت مرحناي Somaliland أمقيسو قال ملي بلالو good for his historic declaration بقمت على تينا President ون كمودمات برايم مينستر نتي بريزنت ناب وقعوي ادما غيرو له ناب اسرائيل لك بصح تي بريزنت ناي سوماليلاند ما امسجينو قال يبلالو there was this كي حنتك على ايران امريكا برايم مينستر ثانكس فورين مينستر بلا بلا يمسكنا لنا توم قالوا دافيد انا عند كمتات يبلالو the state of plans to immediately expand its Somaliland زلهم ركبن زمدنا شركنتن قلتيفهم كعبيوا مخانهم ينقرالو there was حنت دونالد ترامب تكسنا يرجن أي رقم كان الله أبجل كفال مسو كونكت خبرو يفتنون يرم مهنياتو another crucial aspect ناي إسرائيل أمريكان تايتبليو مهنياتو بزح حسبات أمريكا قدم عفلتو كتب زبل زربانيرو أمريكا كتب مخانا لما ببزح من قدك زربت أنيو أنت خوني بخلتها نقر كن رينا دونالد ترامب أقدم أبيلو نزنا إسرائيل أفلت أمهاب كسر حلو صنعيو بخمي كسر حلو صنعيو في الله يبزك أربعوان بزيها. Disparaging comments about Somalis. In my opinion, it has everything to do with Israel. Let me explain. So for some quick context, Somalia, at least the Somalia that's recognized by the international community, is very close to a key area of water called the Bab el-Mandeb Strait. This connects the Red Sea with the broader Indian Ocean, and it's here that anywhere from 10% to 1/3 of all international shipping passes through on the way to the Suez Canal. دونالد ترامب نزي قدايزي نزي إسرائيل أفلط أطلبو زلا بدحر مقارجة ننو أبزن زحلف أوانا تبوغ زغون سرح سريع نيري انتايو سغي قد أب كاميرا نامزي نسوماليا نتحقر كم حقر بوليس يبلا سدتا يبلا وحف زغونة حقر هزبا دما وحفيو نبعدونكم ملسون كن كلالنا ناتو دقفت دما بجكا ناي شفت النتن سرقن كالقوم ነገር ዘይብላ ሃገርን ፖለቲካ ናታ ድማ ኣብ ንሓት ሕዶም ዝቃተሉ ኣብ ፅርግያ ዝቃተሉ ናበሉ ሶማሊያ ምሕደራ ዘይብላ ኣዝያ ድኽምትን በብልሽውና ዝተበልዐት ሃገርን ከም ዝኾነት ክዛረቡ ፀኒሖም እዚ ዶናልድ ትራምፕ ዝብሎ ዝነበረ ዘረባ ንሶማላውያን ኣብ ሚኒሶታ ወይ እውን ኣብ ሚኒያፖሊስ ዝቕመጡ ዘለዉ ምስቲ ናይ ፍራውድ ወይ ግን ስርቂ ተኻይዱ ደገሎ ድብልዎ ዝነበሩ
maybe a little bit with that بحنت امني 3-4 عف كهرم يدفت نيرو بتدما نز اسرائيل تقبرو زلا انتي قبر لهم نيرو بايتا ينصف لهم نيرو نعلم لخا international audience انتي قبر نيرو قبل علي سوماليا شفت النت كم زلو تسفا زي بالله هاجر مخانان سلازي سومالي لاند كابوك توصخلا كم حماق نجر دي يكون كم حدا صبو نجر نخرئ بدحر مقارجات السراح زنبري زربا كون كم زغل نسو دونالد ترامب حكى حيشكم لهم تدي بدحر مقارجات هدي مخيرو مكسع كندو عرحيقو حسب زغل يلكا تقوم تسبا يكون جن نوعو تقدس قدامي العامة أوشت أمريكانتهم يمانا يكون في عليه هاويان صار اسلامن صار صلمتن قالن زخونو اكندي ابكو طبعا امريكا لوط غيركا ابغون خاخد غبرون تفتنكم سلا داي غبره بصرفن بمن اسنا اسلام كم من مناي سومال لاي صلمتي ابغون نخمصوم እዩ كتقمل فتينو ግን بقمطالو دما نسوماليا بتدغاغامي بمدخام تمساسالي ناتكا امباس كابت هاجر بمسحب ناتكا انجيجمنت او بمحصار كل ነገር تا سوماليا مليسا كم تداخم كتجبر زي ነገር زي كغرمكم إذا نجار إذا نخجبر حركاتي زل على بركته زجبر إسرائيل إماراتي زبال زولا بزوانزي نتا إسرائيل تبع نتا سوماليا تبعال مز عجز الحسن شيخ زبال بريزنت تي فرماجو زبال كله تبوز خنا سكيورتي مسقطر مس على إيرترا مسقلهم كوينو مس إيرترا إثيوبيا مسقطر قالوا كوينو تبوز خنا سكيورتي هني صنيرو إذا حسن شيخ متيجن مسمن زمدنا يجبر مسمن يقرب مسمن يرهق سلدا يفلت نابتن كأتو نتهاجر حمس مسابيلوا كبير ترى زخدو سراويت حد 10 تسلطينهم زخدو أبي كم زلوا عجي فلتوني بعليتن بقبيلان بتنتن يتي الله يمزولو زلوا عجون مس إمارات كزمدي فتن مس قطر خيدو شركنا تقع مقاي فتن ناب سعودية خيد ناب قبطي خيد ناب أبي خيد ناب تي خيد ناب يرترا مخاد ما قليف نير قرم يرترا خطر لهم فتين كامش حجر أنت تقبر دلا تصفيت مسيكا عم كم يرترا حقوسنا لنا مغنياتو نسبة سوماليا كمان زربع مراحل زي كونه قالوا سوماليين تم بفلاي فتوت يرترا أمانة يمدسول وانا سبزي سلازي نزل سلسلة نزل حسن شيخ سلسلة نسبة سومال كان قواني قبو يكونن سوماليا لو النتان زات واحد النتان تتحيسلو زجي أبزي international روك خبرها لو كنا بالإيرتراين قديتها لنا قديتها يزب لكم زلو we are forced because if we don't نزيانا قرزيا أبقولنا دويلنا انتو حدا انتو خوني عفناك نحزنا لنا تم كنا بلها لنا تم كمان لبونايو لما نسير ترايب ليلو نتوم زي قصات يرترا ميديا زلنا يزو زلو وي علم لخاوي حقي تكبر كتب لها لك وي تم كتب لها لك بزيا وتي خاجي سومال لاند قرم قبرت قال ملاي لا نمصو لو تي لن سومال لاند تحجز ولا قال يتحجز يس كم حزبي مسلو كركب نعد سعر زلو حزب بنات سعري ولا حنت كبلا يكلني انا كم زي اخر يخلو قن علم لخاوي حقك خبر كم زلو قن كنقرا لنا because international law كنت حاسة لو ندحري لك صباح نقول أنا بخاخت مسألة خلص أجامي هذه so we have to be careful أبزي نملس أبتار السناتنا دونالد ترامب درو كم زي بالنيروجن أبزي أفلتونا يزقو داين تايلو. Now, for many countries, this area is absolutely key for ensuring the continuation of free commerce and trade, and this is the case for the Minister and prominent. And according to reports, US President Donald Trump has said that he opposed the US recognition of Somaliland after Israeli Prime Minister and prominent Trump ally Benjamin Netanyahu said Israel would become the first country to recognize it. Meanwhile, the African Union has said in a statement that it rejects any recognition of Somalia. بحفش كم تري ودا لهم لأمريكا بريزيدنت دونالد ترامب نتقو دايتي نتي يقولوا زبل حبريتا إنا نسمع زلنا نتي يقولوا let me give you أنتي نوح لي ستالو نايتهم زنوتسقو سلزي let's go there ندلي أنا تا report rejecting list اللي له نزي قدايزي زنوتسقو أزيوم بزحات يوم زلو that it rejects any recognition of Somaliland. The chairperson of the AU Commission firmly rejects any initiative or action aimed at recognizing Somaliland. كم نريد زلنا تي ليستا نايزنو تصقو أزي بزحيو نوح ليستا يزلو حدا كاباتهم نا أمريكا بريزنت يونتاي بالخون زبل أقدا سينيرو أبحدا متئهت هبزو قبرو انترفيو انتايلو ترامب dismisses Somaliland recognition. Does anyone even know what Somaliland is? Somaliland just got this answer. Trump told the New York Post's value he has no intention of recognizing Somaliland as an independent country. Does anyone even know what Somaliland is? When asked about Somaliland's proposal to allow the U.S. to establish a naval base in its territory, Trump was dismissive. Big deal.
big deal. I'll look into it. I'm looking into a lot of things. ስለዚህ ብሓፈሻ ዶናልድ ትራምፕ ንእስራኤል ንሶማሊላንድ ኣይቅበላን እዩ በዚ ዝምልሶ ዘሎ ምናልባት ብቓላቱ ሶማሊላንድ ዝበሃል ዓዲ ከሎ ዲብል ነይሩ ቅድሚ ቅርብ ግን ኣብ ቪድዮ ተዛሪቡ ኣብ ሶማሊላንድ ጉዳያ ንሪኦ ኣለና ገለገለ ዝበልካ ኢንተርቪው ገይሩ ነይሩ እዩ ንምንታይ ከምኡ ዝብል ዘሎ ድሕሪ እስራኤል ተጎቲቱ ዝኸይድ ከይበሃል ፈርሂ ዊ ኖው ዶናልድ ትራምፕ እስራኤል ነተንያሁ ቤላ ገይሩ ከም ዝውረ ንፈልጥ ኢና ግን ከምኡ ከም ዝኾነ ከፍልጥ ኣይደልን ስለዚ ንሱ ከናኣሶ ክፍትን እዩ ግን ቀሲሉ ነታ ኣፍልጦ ክህብ ከም ዝኽእል ግምት ኣለኒ ቢካዝ ኣብዛ ሕጂ ዘለዋ ግዜ ካብ እስራኤል ወፃኢ ካብ ድሌት ናይ ነተንያሁ ወፃኢ ወላ ሓንቲ ዝገብር ዶናልድ ትራምፕ ኣይረኣናን ኣለና ሶማሊላንድ ዲሳይድስ declared independence from Somalia ሕጂ ሓደ ዶናልድ ትራምፕ ምልክት ሕቶ ሂበ ኣለኹ absolutely no ኣይቅበላን ክብል ዝኽእል መራሒ ኣይመስለንን ወላ እኳ ኣሜሪካ ሓያል ሃገር ተገለዶ እንተበልና ማለት እዩ እዚ ብኸምታት ዝግለጽ ኣይኮነን ንቐፅል እንደን ካልኦት ሃገራት ድማ በቢ ሊስታናተን ክንርክን ፍትኒናተን recognition ሂበን ዘለዋን they haven't there are just give me a second ኣብዚ ሓንቲ ናይ ኬንያ ሚድያ ኮምፓይል ዝገበራ ነይራ እስከዚያ ንስማዕ ድሓን ኣብኡ ኸማን ኣሎ Israel has become the first country to formally recognize Somaliland as an independent and sovereign state, a move that could alter the political dynamics in the Horn of Africa. Israeli Prime Minister Benjamin Netanyahu said Israel will immediately pursue cooperation with Somaliland in areas such as agriculture, health, technology, and the economy. Somalia has, however, strongly condemned lawful monarchy and threatened any recognition in 19. For agriculture, that has long existed. I couldn't find it. بتخونه دحان أبزي التليستا نايتن زقاوما زلا كنركب كنفتنينا هذا كابتيوم تقاوما سمعي زلو ناي حبرة أفريقيا أيو حبرة أفريقيا تقاوما سمعي عملو السعودية تقاوما سمعي عملو قبطي تقاوما سمعي عملو تركي برتو تقاوما سمعي عملو سلازي اتتقاومو دارقا coordinated دارقا أبزي وانزي حقرات عرب بفلاي كلاتن ناي تقاومو منفس أسمعين كم زلوها ولا ونت رموس خونه ودب ناي إيجاد زبالون تقاوم سمعي كم زلينا نرزلنا ناي قطر كمو حيال زخونه ناي تقاومو ملختي أو تعالى ستيت ديبارتمنت ناي قطر ون انتخونه مالتي سلزي أتن دمتي دس مع زلوا زحات هجراتين أبزين تاريخهم نزن تايلهم مليسهم لنيرهم نزن حبرة أفريقيا ذهبوا قال كابتن بعالزي هذا دكتور بيتر فامز بعالني سوماليلاند رجوم شتم بروباغندا زجبر لازم برسبيو أمريكاوي كابتي إكس بوليتيكنيا قال لك مشم بحفشة ناي حبرة أفريقيا كالتيفو نزل كنتات زك عمل اختم سوسة ود جوبيتر أي وبلو ناي سوماليلاند الناس اللي حسده بمبال ناي حبرة أفريقيا مرة حدا يكونس ناي جوبيتر فورين مينستر بمبال أكون عصيبونتي نسوز حبا مجلسي كبلو فتين مالتي بحفشة حبرة أفريقيا is the least expected تبوح حدك هابو كتصبيه تخل نازل قدايزي كخلنا نترايز له وخنياتو قال لك كابتون founding principles ويقول مسرت نايتي حبرة أفريقيا زخونا نتبتات نعتاتن كنت أحسق يلو كري أي قبعان now إذا قدايزي ببزح من قدي كتنتنن كزرزارن زخل كنتات مخانو مع أنهم سبدو سعتين مثلا سلامتاي إذا عجن ريوز لنا في السامي بس قداي زي ترى شلل الكخت على فتح القداي كم زي كونه ما نمسك قمته زخلي زي حجن ريوز لنا مع بالله ما نفسه زخاله صلوا كلوي حبرة أفريقيا ناس يقول له كل أن تنزل كذا اللوان أبغونتي قداي دسات فاز اللوان حجرات تاريخيا حبراوي استراتيجي ناتن بحاد إنها تأسس رزقي زلوا كنتاتنا نرزلنا استراتيجي إنها تقدر تميز غير زلوا but at the end of the day كالتيف زكاير كنتات سلزول دما حدا مستحادة صنيعو إزي مسكستلو إزي دما يلن إلكا كتزارب ويون زخونة يكون مجلس نختب كمان زفكر يكونن زخونة كاب جزء أنا بجزء مرجع يوم صغير حجراس لنا زي let's say تركي السعودية كمون مس قطر مس قبطي زيهم سبعتهم بحد خوينهم يوم تسرعوا زلوا كتب لا يتغلق it's a very complicated world right now أزي كاب جزء أنا بجزء زكاير مرجع يتصلن رزلنا it's very very hard من مسمنا له نخن زارب كمان as you can video so كم نريز لنا ناي سومالي لاند ما راح يزبل عنيش تكن سمع Rahim. I am the happiest person in the world today. The historic address on the recognition of the Republic of Somaliland
Excellencies, all world leaders, distinguished delegates, partners, all Somalilanders. Today, I address you at a moment of historic significance for the Republic of Somaliland. After more than 3 decades of peaceful self-government, كم تريوا لهم ناي سوماليلاند مراح دما نخلهم حزبو نبعلو دما تستحقسكو سبب عالمي يبلالو حقوس ناي تزبي ببزح منقد نريا لنا مالت 30 عامت ناتنا دليخا كرتات كتبل قليل ነገር ከም ዘይኮነ ማንም ሰብ ዝርዶን ዝግንዘቦን እዩ ብዓብዩ ግን ኣብ መንጎ ክልቲኦም ብስምምዕ ካውን ተዝኽል ተዛሓሸይ ነይሩ ምክንያቱ ብዙሓት ሓይልታት ከም ዝነግርዎም ዘለው እስራኤል ናይ ጉዳይ ናይ ሶማሊላንድ ስለዝዓጠጣ ወይ እውን ስለዝገደሳ ወይ እውን ስለዝደንገፀት ኣይኮነን ትገብሮ ዘላ ዝብል ዘረባ ብዓብይ ብተደጋጋሚ ዝስማዕ ዘሎ ዘረባ እዩ ግን እስራኤል ብዝቐልጠፈ መንገዲ ክትንቀሳቐስ ምዃና ዘርኢ ኩነታት ግን ከሪርኩም እየ ሚኒስትር ጉዳያት ወፃኢ ናቶም ናይ እስራኤል ማለት እዩ ኢሚዲየትሊ ድሕሪ ናይ ብቕልጡፍ ድሕርቲ ናይ ፕራይም ሚኒስተር ዝሃቦ ናይ ቪድዮ መልእኽቲ ቀልጢፍ ንሱ ድማ ፅሒፍ እንታይ ዝብል ዘሎ ምስ መዘኑ ምስ ፕሬዚደንት ናይ ሶማሊላንድ ከም ተዛረበን ብሓፂር ግዜ ድማ ኤምባሲታት ንክኸፍቱን ዝምድናታት ናቶም ሽርክነት ናቶም ንክሕይሉ ክቀዳደሙ ምዃኖም እዩ ዝነግር ዘሎ ስለዚ there must be something else ዘጓይዮም ዘሎ ኩነታት እንታይ እዩ ዘጓይዮም ዘሎ ኩነታት ቀሲልና ክንሪኦ ክንፈትልና ምክንያቱ ብዙሕ ነገራት ኣለዎ ኣብዚ ጉዳይ እዚ ንኹላቶም ከኣሳስር ዝኽእል ብሎ ዘለና ነጥሪ ብዓብዩ እዛ ጉዳይ ናይ ሶማሊላንድ ትበሃል ጉዳይ ኣብ ከባቢና ኣብይ ኣሕመድ ኣቀዲሙ ኣበጊስዋ ነይሩ ከበግሳ ከሎ ድማ ኢማራት ደፊኣ ከም ዘበገሰቶ ፍሉጥ ነይሩ ኣብ መወዳእታ ግን ክወፃ ኣይከኣለን ምክንያቱ ከተዋፅኦ ይከኣለትን ናው ኣብይ ኣሕመድ ኣበጊስዋ ነይሩ ነዛ ጉዳይ እዚኣ እስራኤል ድማ እቲ ቀዳማይ ኣፍልጦ ሂባላ እስራኤል ኣብዚ ጥዕማን ዝምችኣን ግዜ ወሲናላ ኢትዮጵያ እንታይ ትውስን ኬንያ እንታይ ትውስን ደቡብ ሱዳን እንታይ ትውስን ካልኦት ሃገራት ምስ አብርሃም አኮርድ ዘለዋ ደን ምስ ኢማራት ብቀረባት ሰርሓ ዘለዋ ደን እንታይ ኩስና ለሎ ኩልኸ what about ኢማራት ከንታይ ትውስን ኣዝዩ ኣገዳሲ ኮይኑ ዘሎ ብግልፂ ኒ ሶማሊላንድ ኣፍልጠት ባዶ ምክንያቱ መድሕሪ መጋረጃ ነዚ ጉዳይ እዚ ዝያዳ ዝደፍኣሉ ዝነበረ እንተሎ ኢማራት ምዃኑ ይዝንጋዕ so are they going to openly ኒ ሶማሊላንድ ከም ሃገር ሬኮግናይዝ ገርና ያለና ይብሉ ዶ ኣይብሉን ሕጂ እውን እኮ እዚ ንብሎ ዘለና ኣስተውዒልና ክንሪኦ ኣለና ሶማሊላንድ እስራኤል ኣፍልጦ ሂባታ ማለት ሃገር ኮይና ማለት ኣይኮን there's another process security ቢዩኤን ክትሓልፍ ክትክእል ኣለዋ ስለዚ ቢዩኤን ደረጃ ተቐባልነት ክረክብ ክኽእል ኣሎ ስለዚ ኣብ ሴኩሪቲ ካውንስል ኣትዩ ጉዳይ ብኸመይ ክረዩ እሱ እውን ነፍሱ ዝኻለ ፕሮሰስን ኣገባብን ኣካይዳን ዘለዎ እዩ በዚ ኮይኑ በቲ ግን እንታይ ኢና ንርኢ ዘለና ቅልጡፍ ዝኾነ ምቅያራት ናይ ዞባዊ ምንቅስቃሳት ኢና ንርኢ ዘለና ሃገራት መሊሰን ነገራት መሊሱ ንክተሓላለኽ መሊሱ ትሽርክነታት ኣብ ሓትቱ ክገጣጠምን ሓደግ በብወገኑ ሓደግ ንረብሑ ክጓየ ድማ ንርኢ ኣለና ስለዚ ሕብረት ኣፍሪካ ደው ኢሉ ይቃወም ኣሎ ንብል ኣለና ኢጋድ እንኮላይ ይቃወም ኣሎ ንብል ኣለና ካልኦት ሓይልታት ኩላቶም ስዑድያ መግለፂ ውፅኢሎ ካልኦት ቱርኪ ቀጠር ግብፂ ከም እናበለ ይቕፅል ኣሎ እቲ ሊስታታት ማለት እዚኦም እቶም ሃገራት ዓረብ ብፍላይ ጅቡቲ መግለፂ ኣውፅኦም ኣለዉ ኤርትራ ክሳብ ሕጂ ዝኾነ ይበለትን ናይ ኤርትራ ከመይ ክኸውን እዩ መጀመርያ ነዚ ኩነታት እዚ ኤርትራ ቀሲላ ክትሪኦ ከም ትኽእል ሓደ ካብቲ ህድኣት ናይቲ መንግስቲ ወይ እውን ህድእ ኢሉ ዝምልስ ምዃኑ ኣብዚ ዝሕጉሰካ ተሃዊኹን ተመሊሱ ዘድልየና እውን ኣይኮነን ኣነ ከም ኤርትራ እውን ናተይ ርእቶ በዚ ሕጂ ንብሎ ዘለና ጥራይ ደይኮንኩ ዝርዮ ብምንታይ ክሪኦ ኣነ ካብ ሕጂ ከመይ ኢሉ ክምዕብል እቲ ኩነታት ክንሪኦ ኢና ከመይ ኢሉ ማዕቢሉ ምስ ረኣኻ ፖዚሽን ናትካ ክትቀያየር ትኽእል ትኸውን ግን ኣብዚ ጉዳይ እዚ ከምቲ ኣብ ቅድም ዝበልኮ እየ ንዓና እዚ ናይ ሶማሊላንድ ምስታ ናብ ወደባትና ናብ ባሕርና ናብ ሉዓላውነትና ትደፍር ዘላ ኢና ነተሓዞ እንታይ ህዝብ ላይ የኤርትራ መንግስት የዘር ማጽዳት ተግባሮችን እየፈጸመ እንደሆነ ሪፖርቶች ያመለክታሉ። ያም የተያዘ አንድ ሰው ስጠቅ ስንት ሰው ነው እዛው የተገደለ? ብዙ ህዝብ ተገደለ። እዛ አካባቢ ሰው መገደል አለበት። ደም ካልፈሰሰ እዛ አካባቢ ሰላም አይወስድም። ራሱን ወደ ቻለ አስተዳደር ስር የመምጣት ጥያቄ ይነሳብኛል ብሎ ስለሚሰጋ ለዚህ መፍትሄ ብሎ ያቀረበው ምንድነው? ኤርትራ ውስጥ የሚኖሩ አፋሮችን እንደ ደን መንጥሮ ማለት ነው። የተደረገው የዘር ፍጅት ንጹህ ከአፋር የጸዳ አካባቢ ሙሉ በሙሉ የራሳቸው የማድረግ ስትራቴጂ ስለሆነ የተከተሉት
ያንን ስራ ኦልሬዲ ታግብሯል። እናንተም ደግሞ ለአፍሪካ የሰብአዊ መብት ኮሚሽን በ122 ገጽ የተሰነደ ክስ አቅርባችኋል። በእነሱ በኩል ሰላም ቢጠይቅ የለም ብትለምነው የለም። የሪፈረንደሙ ጊዜ የተቀረው የኢትዮጵያ ህዝብ ያገኘውን እድል እንዳያገኝ የተገፋ ህዝብ ነው። አፋር ህዝብ ላይ ከም ትሪዎም ዘለኹም እዚኦም ሓንቲ ነገር ኣጀንዳ ሒዞም ቀሪቦም ከም ዘለዉ ኣብ ደገ ባሕሪ እታ ናይ መወዳእታ ተሪፋትና ኣላ ዝብልዋ ዘለዉ ኣጀንዳ እንተላ እዚኣ ንሰምዓ ዘለና ኢና። ንሳ ድማ ናይ ዓፋር ዝብል ኣጀንዳ ንዓዓ ኣኪቦማ መፂኦም ኣለዉ። ስለዚ ዓፋር ዝበሃል እታ ናይ መወዳእታ ካርድ ናቶም እዚኣ እያ። እዛ ዓፋር ትብል ድማ ብሃገራዊ ቴሌቭዥን ብኢንተርናሽናል ሚድያ ናቶም እውን ምስ ኢንተርናሽናል ብእንግሊሽ ሚድያታት ናቶም እውን ፓምፕ ዝገብርዋ ዘለዉ እዚኣ እያ። ስለምንታይ ንሕና ድማ ልክዕ ንፀላኢኻ ኣብታ ትሕምሞ በታ ንሱ ክጥቀመላ ዝደሊ ዘሎ ብኣይና ክንመፅእ ዘለና ብኣይና ክንቃለስ ዘለና። ስለዚ ዓፋር ዝበሃል ኤትኒክ ክለንሲንግ ናይ ዘርኢ ምፅናት ስጉምቲ ተወሲዱ እዩ ዝብል ዘሎ ዘይሓፍር ድሙሲ እንታይ ትብሎ ገለ ሽሙ እዮም ዝብሉ። ስለምንታይ ዘርኢ ምፅናት ኣብታ ሃገር ኣብ ሓደ ቦታ ዘይኮነ ኣብ 2-3-4 ቦታ ዝሕተትን ዝኽሰስን መንግስቲ ዘለዎ ሃገር ከይሓፈረት ኣብ ሃገራዊ ቴሌቭዥን ነዛ ቪድዮ እዚኣ እናገበርዋ ከሎ መንግስቲ ናይቲ ሃገር ኣብ 2-3 ቦታታት ህዝቡ ብድሮናትን ብመዳፍዕን ዝቕጥቀጥ ዘሎ መንግስቲ ሕፍረት የብሉን ኣብ ሃገራዊ ቴሌቭዥን መፅዩ ብዛዕባ ናይ ጎረቤት ሃገር እሞ ዘየለ ድራማ ዘየለ ኮይ ብታንኪ ዝተረግጠ ሰብ የለ ሎሚ ብመድፍዕ ተተኪሱ ዝቕተል ሰብ የለ እዋ ቁጠባዊ ፀገም ኣለ ብኤርትራ ንኽሕዶ ነገር ኣይኮነን ሽግር ኣለና ሽግርና ንኽፈትሕ ድማ ንፅዕር ኣለና እቲ ተሪፉ ዘሎ ንኽፍታሕ ድማ መንግስቲ ኤርትራ ለውጢ ግበርና በለና ሓታ ኣለና እዞም ሰባት እዚኣቶም ግን ሕጂ ሕነቐራ ናይቲ ዝቐበፅዎ ናብ ዝስምዕዎም ሰሓቅ ክትሞቱ ኢኹም ኢትዮጵያ ከምትጠቀም ግብፅ ብትወስድ ይሻላል። ባይዘው ከፍተኛ ጠላትነት የሚባለው ይሄ ነው። ህግደፍ የኢትዮጵያ ጠላት ነው የምንለው እኮ ለዛ በጣም በራስ መተማመኑ የወደቀ ነው የምንለው ለዛ ጎረቤት ኢትዮጵያ ከምትጠቀም ግብፅ ውሰጂው። ሳውዲ አረቢያ ውሰድ። ሳውዲ አረቢያ እምቢ አለች። አሁን ወደ ግብፅ መጣችሁ። ማንም ነው የማይወስደው። ሐቃችንን ማንም አይነካው። ነዚ ሰብ እዚ ክዛረብ ክትሪኦ ከለካ ንክትፀርፍ እንዲ ነብስካ ዝነግረካ ግን ፀርፊ ፅቡቅ ኣይኮነን ውፅኢት ድማ የምፅእን እዩ። መጀመርያ ዓሰብ ንብረትና እዩ። ኦኬ ንብረትና ምስ መን ንሰርሓሉ ንስኻ ይትነግረናን ኢኻ። ንስኻ ነታ ሃገርካ ከተመሓድር ምኽኣል ነቲ ፀጋታትካ በስመ አብ ኢልካ ወይ ምስምላ ኢልካ ፀጋታትካ ትጠቀም። ንሕና ናትና ንህግደፍ ብካልእ ነገር ክትከስዎን ክትፀርፍዎን ትውዕሉ ነርኩም ትኾኑ ኢኹም። ወደብ ዓሰብ ምስ ግብፂ ንክሰርሕ ስለ ዝፈረመ ግን ሚእቲ ካብ ሚእቲ ኢልካ ክትዛረብ ኣይትኽእልን ኢኻ። ግን 90 ሚእታዊት ህዝቢ ኤርትራ ኣብ ጎኒ ህግደፍ ከም ዝስለፍ ርግፀኛ እያ። ሚእቲ ካብ ሚእቲ ኣይበሃልን እዩ። ልክዕ ከምታ ሬፈረንደም ወደብ ዓሰብ ንኢትዮጵያ ዶ ክሰርሑላ ተፍቅደሎም ዋላ ንግብፂ ወይ እውን ንስዑድያ እንተትብሎ ኤርትራዊ ሎሚ ተቐደም ምስቲ ዝነበረ ጉርብትና ገለ ቁርብትላይካ ሓቀኛ ምስልኩም እውን ነቲ ማንም ተራ ሰብ ስለ ዘይተፈልጠ ዝነበረ ምስ ኢትዮጵያ ምስራ መሓሸና ይብል ነይሩ። እንተ ሎሚ ኢቭን መንግስቲ ኤርትራ ምስ ኤርትራ ተዓሪቀ ኢሉ ምስ ኢትዮጵያ ተዓሪቅና ኢና እንድሕር ኢሉ ምስ ተዓረቅና ማለት እዩ ወደብ ናትና ላይስ እቲ ፖርት ብከፊልኩም ንክትጥቀሙ ሓደ ዓብ ዲል ምሳኹም ደክንገብር ሕሻና ምስ ግብፂ እንተተባሂሉ ወይ ምስ ስዑድያ ዝበዝሐ ኤርትራዊ ምስ ስዑድያ እዩ ዝብል። ባይ ዘ ወይ ኣይርድኦምን እዩ እምበር ገለ ክፋል ናይ ኤርትራ ወደብና ማንም ዘይጥቀመሉ ክኸውን ይሓሽ ካብ ንስኹም ክትኣትዉ እዩ ዝብል። ስለምንታይ ገንዘብ ስለፀላ ኣይኮን ገንዘብኩም መርዚ ስለ ዝኾነ ኣይበላዕ ስለ ዝኾነ ንዓኻ ንሓደ ክሰርቀካየ ንጎም ምሸትን ቀቲለ ገዛኻ ክወስድ እየ ንዝብል ገዛኻ ይተካርዮን ኢኻ። I mean this is common sense stupid people. ንዓታቶም ይኸውን ዝብል ዘለኹ ክሰርቀየ ገዛኻ ንዝብለካ ይተካርዮን ኢኻ። ኣብ ገዛኻ ቦምባ ናቱን ታንክ ናቱን ሒዙ ክመፅእ ኣይተፍቅደሉን ኢኻ። እንተኺኢልካ ኣፀቢካ ካብኡ ክትርሕቆ እዩ ዘለካ ወይ እውን ንሱ ክኣትወሉ ዘይክል መንገዲ ኢኻ ትሃንፅ ዘለካ። እዚኣቶም ጎረቤት ኢና ኢሎም ምሳና ሽርክነት ክሓዝቡ ብፍላይ ነዚ ሰብ እዚ ጅናብነት ልክዕ ከም ኣብይ ኣሕመድ ንኤርትራ ዝውድስን ዘኽብርን ዝነበረ እዩ። ዋይ ናይ ጅቡቲ ትኸፍሎ ዝነበርካ ገንዘብ ንኤርትራ ከም ናይ ጅቡቲ ጌርካ ክትጥቀም ዘይትደሊ ነው ሰራቅን ገባትን ስለ ዝኾንካ
كم جبتني إيرترا تكفل أيدلنا تقمت لهم جنس كنتاي بلسكي كاب إثيوبيا تمعبلسي نحنا بق أنت دخنا عشنا my friend إيرترا نشركنا دلوتيا at least إز بإيرترا شركنا دلوي ربح بس الله يكونن أول درنا ربح ما تمال ده يكونن السدتني هات كوينهم مزيو ما دي سابات قصص يروميلكم ويتبلو دلهم أبعد دخول مزيو بزي ورقتك كوعصر كون قدمكم من زخالة إيرتراوي أبعدنا مسيخ أخذ قدمنا اللي يفرهني يفرهني إيرتراوي أول درنا يكون تباب كرنا أفريقيا إيرتراو زفره يلا يا ريت تعدل ترغيبه يا ريت مدرك تخفيت اللي إيرتراوي ورقات دوكمنتن بانكن دوكمنتن لايسنسن توهيبو يكونه بزي نسو خمانا كال أفريقيا زقبرو زلو نريالنا سلازي انتهايم كلنا زولي زلو نتي إيرتراو مورال نتنكاف زقبر زلو أجنداي قلت سلسك بكمي ازي حجي نزاربو لزلنا exactly إسرائيل تقبر زلم ستحاصل زغوني كروينا بقمت قالوا أبزيان الملس كالي قال كابتم بروباغانديست نايبل تقنا زبلو أنا زين سلسرينا نابتار سنة ملسينا ኢትዮጵያ ወደ ባህር በር እንድትጠጋ ፍላጎት የላትም። ይሄ ፍላጎት የሌላት በሁለት ምክንያት ነው። አንደኛው ኢትዮጵያ ወደ ባህር በር ከተጠጋች የማደግም እድል አላት። የማደግ ደግሞ እድል ካላት የአባይን ወንዝ የመጠቀም ለራሷም የማዋል ፍላጎት በሂደት ይመጣል የሚል ግምገማ አላት። ሁለተኛው ኢትዮጵያ ወደ ባህር በሩ ከወጣች ስዊዝ ካናል ጋር ችግር ልትፈጥር ትችላለች። ኢትዮጵያም ወደ ባህር በር ብትወጣ ይሄ ባብል መንደብ የሚባለውን አካባቢ ስለሆነ ኢትዮጵያ እዛ ላይ ትልቅ ተጽዕኖ ይኖራታል። ያ ማለት በእነ አሜሪካም በኤዥያዎችም በመካከለኛው ምስራቅ በጣም ተፈላጊ ወሳኝ ሀገር ትሆናለች። ያን አትፈልግም። ፖለቲካሊ በጣም ሬሌቫንት ሀገር ትሆናለች። ግብጽ ይነግሩና ኮለው ስለምታይምስ ግብጽ ክንሰርሕ ከም ዘለና ስለምታይምስ ግብጽ ክንሰርሕ ከም ዘለና ኤርትራውያን ስለቲ ምኽሮም ነመስግኖም ኢና ኩሉ ግዜ ስለዚ ኤርትራ ምስ ግብጽ ክሰርሕ ከም ዘለዋ ኣገዳስነት ናቱ ባዕሎም ይምህርዎ ኣለዉ ንህዝቢ ኤርትራ ምክንያቱ ንሳቶም ተመፂኦም እንታይ ፀገም ክፈጥሩ ከም ዝኽእሉ ግብጽ ድማ ስለምንታይ ምስ ኤርትራ ክሰርሑ ከም ዘለዎም ንግብፂ ይመኽርዎም ኣሎ ኣምሓርኛ ዳ ይሰምዑን እዮም ኢትስ ኦብቪየስ ግብፂ ንኢትዮጵያ ናብ ኤርትራ ይኹን ናብ ጅቡቲ ንኽትመፅእ ብፍጹም ከተፍቅድ ኣይትኽእልን እያ አንለስ ሌላ ዓቕማ እንተደይኮይኑ ሌላ ዓቕማ እንድሕር ኮይኑ ትገብሮ ነገር የብላ ሌላ ዓቕማ ማለት ኤርትራ ብፍቓዳ ምስ ኢትዮጵያ ክሰርሕ እየ እንድሕር ኢላ ግብፂ ትገብሮ ነገር የብላ እዚ ናቲንግ maybe ድራማታት ክፈጥሩ ፍትን ይኽእሉ እዮም ግን ኣብ ኤርትራ ክግበር ዝኽእል ነገር እውን የለን ጎሲሞም ማትም ክብሉ ይኽእሉ እዮም ናይ 2018 ክዝክሩ ትኽእሉ እዮም ኤርትራ ምስ ኢትዮጵያን ምስ ሶማልያን ስሉሳዊ ክዳን ጌራ ነይራ ስለዚ ግብፂ እንታይ ኢላ ውያያ ገለመ ኣብቲ ኩናት ናይ ትግራይ እውን ኢዳ ክትወቱ ፈቲና እያ ምክንያቱ እቲ ህወሓት ናብ 4 ኪሎ ተመሊሱ ነቲ ስልጣን ክቆፃፀሮ ትደሊ ነይራ እያ ኣይሰለጣን ስለ ዝኾነ እምበር ብሓፈሻ ኩሉ ነገር ፈቲና ስለ ዘይሰለጠ እያ ናብ ኤርትራ መፅያ ዘላ ብዘይ ኤርትራ ድማ ዝኸውን የለን ናብ ኤርትራ ዝገብርዎ ኩነታት ድማ ንዓና ኣገዳሲ እዩ ናው ኩሉ እዚ ንሪኦ ዝነበርና ምስ ናይ እስራኤል ተገምጢልና ክንሪኦ ከለና ናበይ ገፅ ክኸይድ እዩ ግን there is another very key መፍትሕ ዝኾነ ቁልፊ ዝኾነ ነገር ይካየድ ኣሎ ኣብዚ ከባቢና ንሱ ድማ ከሪአኩም እየ ቢካዝ እዚ ጉዳይ እዚ ኣብ መንጎና ጥራይ ንዓና ጥራይ ዝትንክፍ ኣይኮነን ምክንያቱ ካብ ቀይሕ ባሕሪ ስግር ምስ በልካ ዘሎ ናይ የመን ድማ ዝገደደ ይኮይኑ ዘሎ ስምዑ ብዚ To airstrikes in Yemen's Hadramaut province, with UAE-backed separatists claiming that Riyadh targeted their positions in a move that highlights deepening cracks inside the anti-Houthi alliance. The claim was made by the Southern Transitional Council that says Saudi warplanes carried out multiple strikes against separatist-aligned forces in the region. Saudi officials, however, have not confirmed the operation. The alleged strikes, remember, come just a day after Riyadh publicly called on separatist forces to withdraw from the Hadramaut and Mahara territories that they took control of earlier this month. ሕጂ ኣብዚ ብዙሕ ነገር እዩ ዝዝረብ ዘሎ ሓደ ካብቲ ዝዝረብ ዘሎ ምናልባት ኣብዚ ከሪአኩም ስለ ዝደሊ እዩ ስዑድያ ኣብ የመን ብፍላይ ነቲ ኤችቲኤስ ዝበሃል ዘሎ ሓይሊ ብነፈርቲ ኩናት ዕላማታት ናቱ ከም ዝሃረመት እዩ ዝንገር ዘሎ ዝትሪእዎ ዘለኹም ድማ ኣብ የመን ዘጋጥም ዘሎ መጥቃዕቲ ናይ ስዑድያ ምዃኑ እዩ ዝንገር ዘሎ ስዑድያ ብነፈርቲ ኩናት ዕላማታት ናይዚ ሳውዘርን ትራንዚሽናል ካውንስል ዝብልዎ ብኢማራት ዝድገፍን ኣጀንዳ ናይ ኢማራት ዝሰርሕን ዘሎ ሓይሊ ዕላማታት ናቱ መጀመርያ ተሪር ዝኾነ መጠንቀቕታ ሂባቶ ነይራ መጠንቀቕታታት ስለዘይተተግበረ ድማ ዕላማታት ናቱ ከም ዝሃረመትን እዚ ትሪእዎ ዘለኹም ናይ ስዑድ ዓረብ ነፈርቲ ዝገበርዎ መጥቃዕቲ ምዃኑ ዝወፀ እዩ ስለዚ ኣብ መንጎ ስዑድ ዓረብን ኢማራትን ኣብ የመን ዝግበር ዘሎ ኩነታት ኪኖ ዘረባ ናብ
ርሱን ዝኾነ ኩናት ገጹ ይሰግር ከም ዘሎ እዚ ድማ ናይ 26 ዘጋጠመ ምዃኑ ኢና ንርኢ ዘለና እቲ ኢምፕሊኬሽን ናይዚ ኩነታት እዚ ናበይ ገጹ ክኸይድ ይኽእል ንዝብል ድማ ብብዙሕ መንገዲ ዝትንተን ዘሎ ቢካዝ እስራኤል ናብ ሶማሊላንድ ምምፅኣ ብንፅል ክርአ ዘለዎ ጉዳይ ኣይኮነን there is a very broader picture ኣብዚ ስፍሕ ዝበለ ኩነታት ሰብ ክጥምቶን ከስተብለሉን ዘለዎ ኩነታት እዩ ዘሎ ኣብዚ ስለዚ give me a second each other even as the broader war with the Houthis remains unresolved and dangerously volatile the UAE now እዚ ሕጂ ንሪኦ ዘለና በብዙሕ መንገዲ ክትርጉማ ትኽእል ኢኻ ብዙሕ ትንተና እውን ክትበሉ ትኽእል ኢኻ ሓንቲ ካብቲ ኣሜሪካ ነዚ ኩነታት እዚ ብኸመይ ትዕዘበላ እንታይ ኢኻ ክንብል ክንክእል ኣለና ኣሜሪካ መጀመርያ ኣብ ጉዳይ ናይ የመን ክንርኢ ፀኒሕና ተመሳሳሊ ኣብ ካልእ እውን ሰጊርና ክንሪኦ ክንፍትን ኢና ኣሜሪካ ነዚ ጉዳይ እዚ ብፍላይ ኣብ መንጎ ስዑድያን ኢማራትን ዝካየድ ዘሎ ኩነታት ሲሪየስ ልትዕዘቦ ከም ዘላ መግለፂ እውን ኣውፅኣ ኣላ ብመንገዲ ሚኒስትር ጉዳያት ወፃኢናታ ሰክረታሪ ማርኮ ሩቢዮ ማለት እዩ The United States is concerned about recent events in southern Yemen. ስለዚህ ኣብ ደቡባዊ የመን ዝካየድ ዘሎ ኩነታት መንግስቲ ኣሜሪካ ቅሬታ ናቱ ይገልጽ ኣሎ we urge restraint and continued diplomacy ስለዚህ ኩለን ሃገራት ኩሎም ሓይልታት ኣብኡ ዘለዉ ጥንቃቐ ክገብሩን ከምኡ ድማ ዲፕሎማስን ክቕፅል with a view to reaching a lasting solution ስለዚህ ናይ ሓዋሩ ንኩሉ ቀጻልነት ዘሎ መፍትሒ ዘላቒ መፍትሒ ክርከብ ክኽእል ኣሎ We are grateful for the diplomatic leadership of our partners, the Kingdom of Saudi Arabia and the United Arab Emirates, and remain supportive of all efforts to advance our shared security. تريولهم. لازم كل تحيلات زغاني يكون كزاربو ما يكونون يوم. كل يوم أب دبلوماسي ما يوم كزاربو كخلوا لهم زبل ما تهم به زارباي زبزله. كزاربو سلزي كعلو جناب كم زكونة بس يعملوا. سلزي سعوديان إمارات زلوا كونتات يريلو أمريكا دما بمعدو أفج الله كتكون بر زخون نجار كتجبر كم زيت دل زلا إن عن رزلنا أمريكا نزقو دايز سقيلات ريالا بحجون زخون نجار كتجبر من البات بدحر مجارجة كوفي لهم نخرج دادو كتجبر ميجن كوفي لهم نخرج دادو أزيك فيديو because look at this the picture is even worse أبزيكو إن كاتري خلاها أنتي لأنكني بزحد زرواز اللويم زي ناي سومالي لاند دبلو دلو بفلا يصير حامز كارتات ناي حيلتات بكابينا زلويم زلو أمونغو أبزي وانز نتصور زخونه إمارات مس إسرائيل كوينهم نتركن نقطر نسعودية نخالوتن مور تارجت نقبروهم يخدو خمسة اللويم هذا كابتز بالوزلو أبزاك النيات زيا برتع زخونه من قصاصات الرلا لمن ني تركي تارجت زقبر متقعتي نتركي تارجت زقبر زخا كل ربحاتات ناي تركي أبزلو أندرماين مقبار ويون نمتقعو زي ما أب سوريا رجعت هاجر نخد كون سوريا يدل تركيا دليل يتبع معناته تقول بيت هاجر سلطاني ناي إسرائيل برايم مينستر نتنياهو قل نتا هاجر دمر زلوا منجس نوع كودقون زدلي اعتقاد جلة برت يعتق كم زلوا يزنقر أب ليبيا ترى أنا تمساسالي أب ليبيا زي رجعت كله تجبر زلوا إمارات معناته أبوك تربتي ينرى الإفطار زلوا أب السودان قداي أنا هلا كريكمي أب سوماليا زعبي السلطان ويزعبي الوا زنبرو زبحال فلا يبت مقادش زلو فدرالها منقسنا سوماليا تركيو تايقبر ولو تري والله سوماليا من مليسا ناتا مقاقلتن ناتا دقصت نتخيط كم زلاينا نريد لنا عب يمن دما again إماراتن إسرائيل كوينهم نتناي السعودية الواون كهرمون كداخمون يعني نريد لنا سلازي at every stage توددر إسرائيل مس إمارات كوينا نناي السعودية أب سلوا أب بحري ناي تركو دما أب كالي بوتاتا طب كل زلو وخيدهم يهرمون يداخمون علو وتسيد ناتو دما اتي إسرائيل نسومالاندا فلتو مسحبتا تقمت لهم كلها تمتم قطر تركي قبتي كلها سعود عرب مقل أنتارتي ريكوغنيشن استزاربوا له مغنيات الزيو مغنياتو وتوتسي تري وصلوا زلو ممليسو ناتا مغاقلون بر نحبري خدي اللون ناو اتي إسلاماوي organization كمدما عرب ليك زبحال انتاي مرقص كله يازي اقداس كونسومال اكالنا عرباوي organization يا تلزي امارات دما اكالنا يتا عرباوي organization يا عند اسرائيل امارات مس اسرائيل كتكون كوينا اتي نا عرب ليك انتاي وساني قبر خون we don't know بحفشا اتنا عرب ليك بزع نجر كدمع زخل ويمك قبر زخل يركا تجارب له نجر هيكون اذا قداي زياغن زياده اب يمن كن رياصن هنا ناب سودان قصنا كيدنا دما كن رياينا مغنياتو أب كله إنما عبلت إنها تلاقبت تخيز على قداس رزقنت
Burhan holds talks with Turkey's Erdogan in Ankara. Sudan's Armed Forces Chief General Abdel Fattah al-Burhan held talks with Turkish President Recep Tayyip Erdogan in Ankara, as international pressure mounts for a ceasefire in Sudan's ongoing war. According to Turkey's communications agency, Erdogan said the conflict has triggered one of the world's worst humanitarian crises, warning that acts amounting to crimes against humanity are taking place. He said cooperation in Ankara. كم تريوا زلهم عبد البرهان ناي سراوي السودان منقس السودان مراحي ناب تركو خيدو خمز نبري أبز غربا معلتات زنقر كوينو كاب تركي بزوح أصوارات ناب سودان ناب بورت سودان يعطو كمزلو ناي ساتلايت إيميجيسي نقرالو. Now this is a very good picture. كابيد ما تزلو يندريلنا أمونغو إماراتن تركون روي زخوني متفنان متيسو لزلو سودان دما اتي روسون كينات زكايدلو زلو يكالاي دما سوماليا اي سوماليا درو ممقالات جميرولو نيكست ستيب دما سودان كون كمزغل مرحنا السودان كم تري ودلهم قطا نابتم بقطا ابز غدايزي ابركتو خغبرو زخولو نابنت تركي درونات سلازلو وتادراو قلصون سلازلو ناب تركو خيدو ناي قطبا ناي حرشا ناي كالو كله ديلس مس تركو خغبر يفتن كم زلو يزنغر تركو دما ابز غدايزي اكتيف زخونه ابركتو خغبر زغلي منالبات كم حيلي ننا إمارات حيلي أب السودان بالانس نمغيار كسرع زغل انتولو تركي كاون زغل رقت إرترا مستركون أقدا شركة يرعى كايو مهنياتو أبزو يراخب له قد محجي أبناء قداينا سوماليا ون كراخب يخولي ابن بلنيرنا مهنياتو إرترا مستركة أبزو إحنا قرب حاد تسقعيهم زلو that's why ما نقوم زبلكم زلو أبزو قزي إرترا نتركو تحقس ويم سير نستركو سلا زخون تايكون إيرترا نتدقفهم حالتا تركو نعميات تدقف زلا أبكرنا أفريقيا أب السودان مسراوي السودان يا زلا إيرترا دما مس سراوي السودان حزب السودان يا زلا أب سوماليا ون مس حزب السودان مس منغست فدرالن حزب سومالن يعني إيرترا سوماليا دما بعبي مسوميا سلازي أب بزح نغرات أب زفلا هنا كرنا أفريقيا there is no any أب زخونه يكون حجر أنصارنا منال بعد كمان أنصارنا هنريال غل تركي بس إثيوبيا بزح إنفستمنت سلازلواي ني أبي أحمد ما درونات شطوا ليها سلزب بحالي زخا كم هاجر كلنا هاجر تشايناس مس إثيوبيا تصرح لنا بمنقد راشا تصرح لنا سلزي إيرترا تدقق كم زبلو مستركون مسكترن أكتيف دبلوماسي كدليها كم زخل نشعبيات أيتنقروا لكم تزاربني ولا لو أنا كم إيرترا يتزارب زلهم كوفيلون عايز كهاتل منيسر له إلى ون مني حفشاقن مستركي كم دما مس قطر زلنا زمدنا تغلات إفنا كنتسكنو أقداسي كلتي أنا قرادما أزيانا قدستي أنا مهنياتو دبلوماسيا وش ورالون أكتيف رول دما يزلون نطف سعودان أبنت ولا قبس تاريخها نطف هايكون قبسي بمنصر ناي قطر بمنصر ناي تركي نطف هايكون قبسي kind of slow reaction يزلو بشكل أنا إثيوبيا قداي كال نطف زخونه مقصاصات يبلون ولا من إثيوبيا انتقني زغل جارد النات سرحة كجعرن كهددن نمبر أفس قمتي ويون وجو كجمر مالتكم وقن ريل زخوني جبوت زخوني عبيا سوات أو زجبر كنا تاينرين أنا من تيرتراسي بس تبيات تفعلنا نزل لا يريلو تجيبت زبال مالتي so yes مس إيرترا ديل جيرنا جبرنا نتبهل دلهم مرحر عاب نجر أقول إيرترا دوكم زبالو أي نرين نازلنا ولا بريزنت سياسة انترفيو ناتو جبتوا نكو أبركتوا ناتو زحتوا لي زلوا لك من جبت مخادو زناي ناي ورح أسرت زقشوا ده يكون قدميو أو ورح شدش شوعات أبز قبر انترفيو جبت أبي الليلو أقول أنا السودانون يلا زحتي لي زلوا أبركتوا ناتو سعودي أبي الليلو يلا ونكو زيمل أبركتوا ناتو كحيل زقبايل سزاري منير حكوا هنياتو زيوم من انترست ناتو قويتي كون بقمت علو تركي he is very active بزوع نقر كقبر زغل حيلي قطر دما extremely active كاب سعودي أنا لعلي أب دبلوماسي قطر يزقوي أب دبلوماسي نأمريكا أسرتك زنا أمريكا زخيل أب صغر بقى معلتاتو كيد كاب إمارات نلعلون إمارات وكوب من قد إسرائيل يتسالت أزلهم بر بعلو بزقبرو زلوا اللوبي يخم بعلو زقبرو دبلوماسي قطر يزي زحية لابتي زوباتي أب دبلوماس مالتي إمارات أب كتبا يس بزوع بزنسز كلام لا قلا لهم أو بزوع كنزار بين خلينا ني قطر دمام تاي قدمهم إمارات تلك حماق زخون وتهدراو كايدا خاصة زلوا أكتيف زخون وتهدراو كل تمارلو نزن هاجرات دبتن زلوكو بدبلوماسي بجنزب تراي يكون اتوق من لشان كالن مرسنرن كالن تكنولوجي تاتن هيزم أبايتا بزوع عنوات كورد زخوليهم أصوار كعتق زخوليهم كم إمارات زعتق يلا نابزوان زي
ولا تركب الله كاف تركو جزيوني إمارات نخالو زعت قيس سلازي مستركو زجبر زمدنان السودان أجد داسيو بدانا السودان دمانة إيرترا سلازي قد سا مستركو زلو زمدنان مس إمارات زلو زمدنان أبزن تاريخهم أبزن شارتن رياز لنا زي قد دايزي نعنا أبكل زيس الوناي تم كلنا بكبابينا زلو حيلتا تاريخيا نعنا بدهوك فترة خلاص لزخونا تي إسرائيل إمارات تري والله ما بكله سلازي إزن دحرو قينو إيرترا كلاتهم توم أنصارنا إذا حيلي نمخات حجز زغلو نعنا مشارقتنا سلازي إيرترا مس قطرن مس تركن قبل علت مس السعودية مس قبت سنكيراتو زلا حيال زمدنا أنت تكبر تبغي كل زين بلا زلنا انتي نجار يرس على تريلو أبيت حالتا ترسيهم where is America or China or Russia no these big players are not playing a big role يوم عبيت حالتا زبالو عبت رايب لو من أبزك أبي ناجي سلامتاي إذا أبي حيل زبالة أمريكاي نزوبانا نابزم عرب دربيوي ساعتكم بزمسلكم كبروا ربحاناتي حليكم يلوا أبتعتناتي كنت ليكم كبر يلوا سلازي دونالد ترامب إمارات إسرائيل إمارات نقطرن ني سعوديان كمون تركون يحزلو سال 4 يوم زي منات مقارياتات مسورحيهم أبتعتيو قبصون كلها مالت دحريو نناتكم أجندا كبروا زعينتي نناتهم أجندا يتقراچو دالو تصقم كوين زلج سو أبزو كله قريچ زلو إيرترا مونغو يزلا إيرترا مونغو سلازلا دما مسمانم كتصبس لزي تغل السلالفاناتا ممليسك حيلالو ناو تدرو تغير زلو أمونغو سعوديان السعودية مس قبت انت غير زلو ازي بريليانت مخانو دقيمنا دقاقيمنا انا تصيرنا فليتنا لنا راي مليسو سوليديفاي كنقبر لنا مليسو كحيلين كدر عن خلال تحركة كابشماوي ناب تكباراوي يسقروا لنا منقدي كنر لنا إنا نبلد لنا نغتل أبزي لمكني تزارب زلا رسغن كيد حدا كابو زي نزنا إسرائيل تغير زلو سكي قرب تلي بعمق أتكرر يكن فتن انتاي مالتي زي تغير زلو ديل هزاري بطلع من سومالي لاند بعبيو عاود خولي خليو مهنيات بثلاث عام جميرهم ان اسرائيل كمحصن وان كلمونوان يمصنيحهم افلطو نخدبهم مهنيات باسرائيل ابيرهم نا امريكان نا معرب اوروبان افلطو نا مركب عدل عبس لزخون باسرائيل جن بزح ملسي كيتوهبو يمصنيحو حجي جن زي كم عبي صبو زينا تغير خو سديك اليو كلا ما انصار كان اسرائيل سومالي لاند افلطو مها تعدي سوفرين ستيت كوينا مالت ايكورن مهنياتو توداي كسبنا ببايتو حساب زغرب سيكيورتي كونسل هو بيلون بنايت يونايتد نيشنز كسب افلطو حساب زرحبو بزح لوتي كجبر ايكونن كالوت منقصات كيف لتاخذن حين سلازي زي عينات دفيت كم صبو زينا سومالي لاند كم صبو زينا هان ايثيوبيا كخوني خليو اسرائيل سومالي لاند افلط اوكتب زدرخا استراتيجيكاوي دليت انتايو ازو سانه فلايدما ابيك احبحرن زوا قرن افريقان مس صطتاون دبلوماسياون شرطوتاتك بخمي كزامد يخيرو سومالي لاند حتي متوي ناي ايدن جالف زبال سوها تدبو مبتو ناي كيحبحر مالتي كيحبحر خامس ناي انديان اوشن ناي هندو كاروسن ناي عرب بحر زبالكا مسوس اساسر سلازقونه اقداسي استراتيجيكاو بوتا يقبالي كاليو ابو بينكا بزح وتادراون كال ناي صتا صراحتن كسرح كاليو بز مخنيات تنا اسرائيل تقداسنت ابز كبابزي ابز استر عليه يقبالي كاليو لو حليف كون بامارات اوريدي اب بربرا صراح كم زربرهم كمون ناي نفرتي معلبي ايربورت كمزلهم ناي وتادراون نفرتي كمون كير حتى كبكل 250 كيلومتر من تحت زغونه رحقت زلون ناي سبقطره زبال دسيتالو ابتي كواب مالتي سلازي زي كوابزي ابو اسرائيل بناي حجز ناي اماراتن وحجز ناي اثيوبيان ابزي خبابزي نحر كتلو ناي مقال عظم قلواي مالتي زي كن قال بحجز الري ناي مقديشو منقسي السوسو زغلت علاو تفلاتنا زلو حجي كمي كغبريوم زي اسرائيل افلطو منتان كيسفحفحن كالوت هاجرات كيسعبون عبي صعو زغلنا ناي دبلوماسياوي وجي ويكا ناي دبلوماسياوي كالسيرهم من دحر تعويتهم بتو كبرو يخوليهم تزي كونا جن اثيوبيا بفلاي ناس غدايزي سعيبه نساون كومو افلطو خبايل يا امين زي بزح نجر جلو مخانو درو تجنزيبنا لنا اسكي نابتي اجندا نايزوم غربابتنا نملس انتاي يوم كغبروز دلي زلو مجمريا نحنا تا غيرنا يزلنا منري ابزي بزعبا زنا اسرائيل زوم غربيتنا انتاي بلوسكي اسرائيل recognize Somaliland. What could Ethiopia's next move be? Ethiopia انتاي يوناتا سقمت كهون زلو يمزلو زلو اوكي انتاي سقمت خناتو مجمريا اسرائيل ناني مجمريا بيو ناي يوين ابال هاجر ني سوماليلاند افلطو زهبتا استراتيجيكاو تقمناتو ناي بابيل مندب ابتناي قال ففادن زبحال اقد اسزغونه محنقو ابت بوتاتي
مساجد أستهجر شركة نتفتر سلزلا نحط نمهرام ديو أبت بوتاتو كوزر نمعباي إسرائيل أجدا سنة كله خمس غليز الجرزلو أكلنا تدماتي أبراهام أكوردس بهالدما نافلتو كمون مسففع نايت أبراهام أكوردس كوني خليو دونالد ترامب دما كما بقسي نزا أبراهام أكوردس بهالزا بقسو خوينو سل دزارب نوعو زيادة كما جندا خطو كمولية مالتيو regional reactions كبر مالسك ساب حجي كاب سوماليا كاب مغادشو مالتيو حيال زخونة تقاومو متيلو حاد سوماليا زبل روحو سلازلو مالتيو كابو Egypt rejects recognition to safeguard Red Sea influence and counter Ethiopia's potential advantage جبسي بقاطها نتيجات الله تركي نتيجات الله جبسي ني دينس أقطعي بلو إثيوبيا نبقى بحركة مثل زي دليو يمسولو زلو سازي تركي دما sees recognition as a challenge to its investment and growing footprint in Somalia and Sudan سازي تركي دما نزي أفلتونا إسرائيل تقبر زلا أمونغو تركون إسرائيل حيال زخونة كركري قاتم سلزلو نتنها الواب قرن أفريقيا نمكتان نوع نمدخامن إلى تمتسخم زلان نوع إلى نزي أفلتو تبالا يبلو جبت دما opposes recognition to protect its status as a primary Red Sea hub جبت دما كأنكو نايك بحري هاب كتكون سلتدلي زي ناي أفلتو ناي سوماليلاند زي تدلي وددر كم تعالى سلزغل تقاوم الله يبلو عبيت حيلتات راشا interested in بربرا port access راشا أبتي بربرا دلياني رايغن سوماليلاند أبياتا كم زنبرت ذكريو recent Russian overturn under Western pressure فزي مس راشا وين حسيبهم نيراميم isolated سلزغون نمبر China firmly back Somali unity China نصر زخونة حنت سوماليا United Somalia policy زلهم ناي سوماليلاند ندما مستناتهم ناي تايوان قداي كمون سوماليلاند مست تايوان ركب سلزلو حيال تقاومي زلوا أمريكا officially supports one Somalia but signs of reconsidering exit African visit congressional proposals and blah blah ስለዚህ ኢትዮጵያ no አሜሪካ ወላኳ አባይ ሶማሊያን ሓንቲ ሶማሊያን ዝብል መርገጽ እንተለዎም ናይ ምህዳም ተኽእሎ ግን ኣለዎ ምክንያቱ ናብ ካብ ጅቡቲ ተወሳኺ ኣብ በርበራ ወይ ናብ ሶማሊላንድ ቤዝ ንክገብሩ ንግዲ ክገብሩ ፈተነታት ከም ዘሎ እዩ ዝንገር ናይ ኢትዮጵያ ኸ ኣብ ወርሒ 1/14 had a memorandum of understanding ገይሮም ነይሮም ግን ኣብ መወዳእታ ተጠዋቢሎም strategic patience አዲስ አበባ balance long term Red Sea access goals with regional stability avoiding premature recognition ኢትዮጵያ ወላ እኳ ነቲ ኣፍልጦን ክትብ ሓሳብ በጊሳን ተነበረት ብሰንኪ ዝጋጠማ ወዲቃ ንሳቶም ግን እንታይ ይብሉ ትዕግስቲ ስትራቴጂካዊ ትዕግስቲና መሪዝና ካልኦት ክገብርዎ ስለ ዝመረፅና ብላብላ ይብሉ well we'll see ማለት ንትዕግስቱ ዲዮም ፈሪድኩ ገርኩም ወይ ተሳዒርኩም ብሕጂ ክረ diplomatic calculus Ethiopia's eventual move will shape Horn of Africa dynamics and አታታይ ዝበለ ሃገርገር እዮም ዝብሉ ኣብ ቀርና ኣፍሪካ ወላ ሓንቲ ክትገብሩ ይትኽእሉን ኢኹም ቀርና ኣፍሪካ ብጃካ ተሃገርኩም ንስኹም ክገብርዎ ትኽእሉ ያለን ተድህሉ ነይሮም ኣብ ጅቡቲ ዞም ኩሎም ሓይልታት ኣይመፁ ነይሮም ኣብ ሶማልያ ዞም ኩሎም ሓይልታት ኣይማተው ነይሮም ሱዳን ዘሎ ኩነታት ገለ ምገበርኩም there's nothing ኢትዮጵያ ክትገብሮ ትኽእል ኣብዚ ኩነታት እዚ ብጃካ نوح ملحس كيركا مزرع مالتي potential cascading effects كالوت كن other states example South Sudan Guinea may follow Israel's lead reinforcing Somaliland جي من ينتدحري إسرائيل تقبلنا كباز خلان تحريلكا أب أفريقيا زلوا هجرات إسرائيل تزوران هجرات كونا خلوا هذا كابهم دبوب السودان يبهلالو معناته مس إمارات أبزوان زي تهاجر أب كبيت كلو لو سلزلوا جنزب كنا بكاين عند علمه دبوب السودان كجبر كم زخلين جرالو كالو تعيتات جن حيان زخونة تقامو يجبر خمسلون رلنا زمت زلمة معتات بزحوا سنتات كجبر كرأيلو زخل كنا تاتين عند رزلنا but again we're gonna see what happens in Eritrea أبزو دايزي نيرترا انتهي انت جبرت يحشا بخمي من قدي كتكسل تخل إيرترا أبزين دهيلكمني أنا بأي وجن مجمريا نعنا زملكت قداي كبعبي انت زي كنا زو قدايزي زملكتنا نايزو بناي إيرترا سقطاي مرت أنا strategic silence تم كتبل تخل أبزو أنزي زخونة تدقفون تقام زي كناس كم تكالك زي تولد تم تبل مالتيو انت قينو دما كم نعتي دليت كنا منتهي ناي سوماليلاند نزبن قلن قديفكا ناتكا زخون الريزم كتبت خليقة نا عالم حقك تقبر على مبالية تزبلت أفتقون عالماوي حقك تتوكن بالكن كلام لنا سلازي لولاونتن جزاتها وحدنتنا سوماليا خبر خلاله period حبرت أفريقيا همير له نا عرب ليجس كله عالم international law دما كوميز سلازي نا عالم لخاوي حقي زت حز له
ትድግፈሉ ምክንያት የለን ትምን ተበልካውን ዓነ ኤርትራ ደዋጽ ኣይኮነን ትሙን ደዋጽና ኣይኮነን actually ግን ቀሲልና መዚና ከምልስ ንኽንኸውን ነዚ ድማ መንግስቲ ኤርትራ I'm pretty sure they already know ኩን ምንቅስቃሳት ምክንያቱ ላስ ኢንተርቪው ናይ ፕሬዚደንት ኢሳያስ ኣከባቢና ብዙሕ ታርጌት ዝኾነ ምንቅስቃሳት ክንርኢና ዝብል ዘረባ ሂቡ ነይሩ ወልሲ ናበይ ገፁ ክኸይድ እዩ ሕጂ ግን ነቲ ኩነታት ናንበብና ክንከይድ ኢና ካልኦት ሃገራት ኣይገብሩ ኣለዉ ናበይ ገፆም ይኸዱ ኣለዉ ንኩሉ ኣተሓሒዝና ክንሪኦን ክንግንዘቦን ኢና very interesting time ጥራይ ኻይልካ ክትሓልፍ NATO Secretary General Mark Rutte has forcefully rejected growing calls for Europe to pursue defense independence from the United States, underlining that the transatlantic alliance remains the cornerstone of European and global security. In an interview published on Thursday, Rutte pushed back against proposals from senior European politicians, including Manfred Weber, leader of the European People's Party, who suggested deploying European troops under an EU flag to help secure peace in Ukraine. Rutte made clear that while Europe must significantly increase its defense capabilities and take on greater responsibility, this effort must take place. ሓደ ዘረባ ኣብ ኤሮፓ ብተደጋጋሚ ዝረአ ዝስማዕ ዘሎ ኣብዚ እዋን እዚ ኤሮፓ ኣብ ኣሜሪካ ዝነበሮም ኮንፊደንስ ካብ ግዜ ናብ ግዜ ካብ መዓልቲ ናብ መዓልቲ እናንቆልቆለ ይኸይድ ከም ዘሎን ሓያል ዝኾነ ፃውዒት ኣብ ኤሮፓ ካብ ኣሜሪካ ወፃኢ ዲፈንስ ኣርኪቴክቸር ከነቆም ክንክል ኣለና ዝብል እዩ ኔቶ ብኣሜሪካ ዝዝወርን ንረብሓ ናይ ኣሜሪካ ዝኸውንን ንኤሮፓ ድማ ሙሉእ ሉላውነት ከም ዝህልዎም ንኸይህልዎም ዝኸልእ ኦርጋናይዜሽን ኮይኑ ተሰሪሑ ካብ መጀመርያ ሓደ ግዜ ናይ ኤሮፓ ናይ ጀርመን ወታደራዊ ቅልፅም ርሙስ ክኸውን ናይ ፈረንሳ ድኹም ናይ ዓዲ እንግሊዝ ድኹም ካልእ ኤሮፓ ድኹም ምክልኻል ክህልዎም ኤሮፓውያን ከምኡ ዝመረፁ ኮይኑ ዝስምዖ ብዙሕ እዩ ብዙሕ ግዜ ኣነ ብናተይ ኢንተርቪዋት ኣምፅአ ኣብ 2000 ከባቢ ኤሮፓ ሕብረት ክቆም ከሎ ጀርመንን ፈረንሳን ብፍላይ ሓያል ወታደራዊ ቅልፅም ንክህልዎም ብዙሕ ፅዒሮም እዮም መንስ ከተጠዋቢሎም ኣሜሪካ ንምንታይ እዮም ካብ ኔቶ ወፃኢ ካልእ ሓይሊ ትደልዩ ዘለኹም ካባና ዲኹም ክትሃድሙ ትደልዩ ዘለኹም ካልእ ዲኹም ክትገብሩ ደልዩኹም ሕማቕ ሓሳብ ድዩ ዘለኩም ገለ እናበሉ ወታደራዊ ሓይሊ ንኸየቆሙ ንግሆም ምሸትን ኣንጻሩ እናተዛረቡን ኩሉ ዓይነት ድራማታት እናገበሩን ዝኸልከልዎም ሰም እዩ ተገምጢሎም ድማ ሕጂ ዝርሙስ ኤሮፓ ሕብረት ዓቕሚ ዘይብሉ ጥቕሚ እውን የብሉ ንዓና ይብልዎም ኣለዉ ስለዚ ኤሮፓ ኣብዚ እዋን እዚ ሓደ ነገር በርሂሎም ኣሎ ናብ ኣሜሪካ ተጎልቢትካ ምኻድ ደዋፅእ ከም ዘይኮነ ካብ ኣሜሪካ ወፃኢ ንኸይትኸይድ ድማ የጠንቅቖም ኣሎ ዝትሪእዎ ኣለኹም ካብ ኣሜሪካ ወፃኢ ክንከይድ የብልናን ምክንያቱ ኔቶ ቀንዲ ስርሑ ኤሮፓ ወታደራዊ ቅልፅምናቱ ሓያል ከም ዘይከውን ምናልባት ሓይሊ ክገብር ይደልይዎ እዮም ብፍፁም ምስ ኣሜሪካ ክወዳደር ግና ይደልይዎን እዮም ኤሮፓ ወታደራዊ ዓቕምናታ ርሙስ ክኸውን እምበር ሓያል ምስ ኣሜሪካ ዝወዳደር ክኸውን ኣይደልይዎን እዮም እዚ እቲ ፀገም ሕጂ እውን እኮ ባጀት ንሚሊታሪ ኔቶ ብዙሕ ገንዘብ ኣበርክቱ ዝብልዎም ዘለው ኣፅዋር ከም ዘይሰርሑ ኤሮፓውያን ስለ ዝፈልጡ እዩ እቲ ገንዘብ ብምሉእ ካብ ኤሮፓ ናብ ኣሜሪካ ናብ ኮርፖሬሽንስ ናይ ኣሜሪካ ክኸይድ ስለ ዝደልይዎ እዮም እምበር ኤሮፓ ሓያል ክትከውን ኣይደልይዋን እዮም በት ኤኒዌይ ገለገለ ሃገራት ምናልባት ካብ ጃፓን ክኾኑ ይኽእሉ ኮኑ እዮም ጃፓን እንታይ ትገብር ኣላ ስምዑ እሱ ድማ ብብዙሕ መንገዲ ናብ ብዙሕ ነገር ዝትንተን ዘሎ ጉዳይ እዩ መጀመርያ በዚ ንስማዕ It's completed sea trials of its third airable of reaching the United States. The Pentagon calls it part of a massive long-term nuclear expansion. China reportedly has more than 600 nuclear warheads and wants 400 more by 2030. The US has far more, over 5,100. Taiwan makes up a big part of the ብሓፈሻ እንታይ እዮም ዝብሉ ዘለዉ እዚ ጉዳይ ናይ ቻይና ንመብዛሕትኡ ምዕራባዊ ዓለም ረቢሽዎ ከም ዘሎ ቻይና ቀልጢፋ ወታደራዊ ቅልፅምናታ ናዕበየት ትኸይድ ከም ዘላ ክነግሩ ከለዉ ቻይና በይና ጥራይ ንኣሜሪካ ቻለንጅ ክትገብራ ይትኽእልኒ እያ ንኣብነት ኒኩለራዊ ኣፅዋርናታ ካብ 600 ፕላስ ዘሎ ናብ ልዕሊ 1000 ክኸውን ከም ዝኽእል ይንገር ኣሎ ኣሜሪካ ግን 5000 ኣለዋ ገለ ሰብ ብቁፅሪ እዩ ዝርዮ 5000 እንታይ ፍልይ ኣለዉ እንተርኢ ኢልኩም ተን 1000 ናይ ቻይና ኒኩለር ንምሉእ ዓለም ክድምስሳ ይኽእለ ክንዲ እውን ኣየድልዮምኒ ሕቶ ክንደይ ግዜ ንዓለም ክድምስሳ ትኽእል ጥራይ እምበር እቲ ኒኩለር ዘለዎም ቁፅሪ እኹል እዩ ንዓለም ንኣሜሪካ ክድምስስ ኣሜሪካ ድማ ንቻይና ክድምስስ እኹል እዩ ዘለዎ ሕቶ መን ዝያዳ ዝበርታዕ ሓይሊ ህልዎ እዩ እቲ ቁፅሪ እውን ትርጉም የብሉን እዮም ዝብሉ ብሓፈሻ ቻይና ቀልጢፋ ተዓብላ ኣሜሪካ ድማ ንቻይና ጠጠው ከተብላ ትደልላ ነዚ ዝረኣዩ በዓል ጃፓን ልዕሊ ዓቕሞም ልዕሊ ባጀቶም እዚኣ ኣስተውዕሉላ ሕጂ Let's turn to Japan. It has approved a record budget for the new year. The budget is worth 122 trillion yen. That's around 785 billion US dollars. 785 billion US dollars. It is the biggest in Japan's history, and it is important for the country's Prime Minister Sanae Takaichi. After all, this is the first budget, and there's a lot riding on it. Japan's economy is slowing down. The yen is weak. That's their currency. The yen is weak. There are higher bond yields, and Tokyo had to balance all of it. And it is important. انتهينا نسمع زلنا نابزي جابان
ኣብ ዕዳ እያ ዘላ ኣብ ዕዳ ብዙሕ ዕዳ ዘለዋ ሃገር እያ ብዓለም ቁፅሪ ሓደ ዕዳ ዘለዋ ጃፓን እያ እዚ ኩሉ እናሃለዋ ከሎ ድማ መሊሳ ካብቲ ዕዳ ናታ ካብቲ ገንዘብ ዘይብላ ማለት እዩ ኣመና ዕዳ ዘለዋ ብዙሕ ዕዳ ወሲዳ ወታደራዊ ቅልፅም ናታ ክትሃንፅ ትፍትናላ እዚ እንታይ እዩ ነፍስኻ ልዕሊ ዓቕምኻ ዕዳ ኢቲኻ ወታደራዊ ቅልፅም ክትሃንፅ ምፍታን ጀነራሊ ኢምፓየርስ ክወድቁ ከለዉ ንግስነታት ዝወድቁ ዝብል ናይ ብሪቲሽ ኢምፓየር ይኹን ናይ ዳች ኢምፓየር ይኹን ናይ ሃብስቡርግ ዝብልዎ ዋላ ንድሕሪት ከይድካ ኩላቱ እንቶም ሲቪላይዜሽንስ ክውድኡ ከለዉ እቲ ንጉስ እንታይ ፀገም ዘጋጥሞ ይብሉ ወታደራዊ ቅልፅም ክሃንፅ ገንዘብ ይሓፅሮ እሞ ይልቃሕ ነቲ ለቃሕ ክመልሶ ይክእልኒ እዩ ግን ስቲል ገንዘብ ግን የድልዮ መመሊሱ ይልቃሕ ኣብ መወዳእታ እቶም ኣለቃሕቲ ስለዝጠልምዎ ወይ ዕግርግር ስለዝለዓል ንጉስ ይወድቕ ወይ እውን ስርዓት እቲ ስልጣነ ይወድቕ እዩ ዝበሃል ዕዳ ቀዳማይ መውደቕ ናይ ሃገራት እዩ ጃፓን ድማ ኣብ ዝለዓለ ደረጃ ዕዳ ኣብ ዘላትሉ ተወሳኺ ኣብ ዕዳን ዕንዲዳናት እያ ወታደራዊ ቅልፅም ክትሃንፅ ትፍትናላ እዚ እንታይ ዘርእየካ ልክዕ ከምቲ ኣሜሪካ ኣብ ዓለም ዝዓበየ ዕዳ ከለዋ መመሊሳ ዝበዝሐ ገንዘብ ኣብ ምክልኻል ናታ ትገብር ዘላ ግን ነቲ ዕዳ ናታ ድማ መፍትሒ ዘይኮነላ ዘሎ እንታይ ዘርእየካ ጃፓን ድማ ከምኡ ጃፓን ይኹን ናይ ኣሜሪካ ክልቲኦም ከም ድሌቶም ዕዳ ዝወስዱ ዘለዉ እቲ ባጤራ ናቶም ስቲል ኣብ ዓለም ተጠላብነት ሃገራት ይኹን ትካላት ይኹን ኢንስቲትዩሽንስ ገንዘብ ከለቅሕዎም ይኽእሉ ስለ ዘለዉ እዩ ሓደ ሰብ ተሰብዎ ሰኢልካ ገንዘብ ተለቅሖ ኮይንካ ነቲ ገንዘብካ ወሲዱ ከም ድሌቱ ይነብር ማለት እዩ ግን ከም ብሓድሽ ኣለቅሓን እንተኢልካዮ ድማ የለቅሓካ ስለምንታይ ግን የለቅሕዎም ነዚኦም ድሕሪ ኢልኩም ናይቲ ዘለቅሕዎ ዘሎ ወለድ ስለ ዝኸፍሉ ወለድ ስለ ትኸፍል ወለድ ክትከፍል ትኽእል ኢኻ ዝብል እምነት ስለ ዘሎ እቲ መንግስቲ ካብ ህዝቢ መንዚዑ ድዩ ካብ ታክሲስ ገለምፅዩ ነተን ወለድ ክኸፍለን ይኽእል እዩ ነቲ ዕዳ ብምሉ ንኣብነት ኣሜሪካ ነቲ 35 ትሪልዮን ክትከፍለ ኣይኮነትን ይፍለጥ እዩ እዚ ነቲ ወለድ ግን ትኸፍለላ እቲ ወለድ ሕጂ ሽግር እናኾነ ዝመፅእ ዘሎ ምክንያቱ እቲ ወለድ እናዓበየ ምስ ከደ እቲ መንግስቲ ካብተን ዝርከቡ ባጀት ዝዓበየ ክፋል ናቱ ናብ ነቲ ወለድ ወይ ከዓ ነቲ ኢንትረስት ሬት ኣብ ምኽፋል ስለ ዘጥፎ ነቲ ኢምፓየር ወይ ነቲ ንግስነት ንክወድቕ ዝገብሮ ሓደ ንሱ ምዃኑ እዩ ዝንገር ብሓፈሻ ጃፓን ልክዕ ከምቲ ናይ ኣሜሪካ ዘለዎ ደረጃ ኣሜሪካ ግን ስቲል ቁጠባ እውን ኣለዋ ግሮውት እውን ኣለዎ እቲ ቁጠባ ስለዚ ኣሜሪካን ጃፓን እውን ክነወዳድሮም ኣይንኽእልና ጃፓን ግሮውት እውን የብሎም በት ስቲል ር ሰርቫይቪንግ ኖበዲ ነውስ ንክንደይ ብከምዚ ክቕፅል ይኽእል ፎር ኤግዛምፕል ኣብ ትሪእዎ ኣለኹም ናይ IMF ግምት the size of Japan's public debt will be 232.7% of GDP ስለዚ ዕዳ ናይ ጃፓን ይብለኩም ኣሎ ካብቲ ቁጠባ ናታ ክንዲ ቁጠባ ናታ ጥራይ ዘይኮነሲ ክንዲ ክልተ ዕፅፊ ናቱ ጥራይ ዘይኮነስ ክልተ ዕፅፉን ናብ 2.5 ዕፅፊ ናይቲ ዕዳ ቁጠባ ናቶም ዕዳ ሒዞም ይኸዱ ኣለዉ ስለዚ ኣሜሪካ ኣትሊስት እቲ ዕዳ ናቶምን ቁጠባ ናቶምን ጥቃጥቃ እዩ ዘሎ ቁጠባ ናቶም 30 ትሪልዮን እንድሕር ኢልና ዕዳ ናቶም ድማ 38 ትሪልዮን ስለዚ የስ ልዕሊ ቁጠባኦም ዕዳ ኣለዎም ክንብል ከለና ናይ ጃፓን ግን ዕፅፍታት እዩ ስለዚ እቲ ጥፍኣት ክመፅእ ከሎ መጀመርያ ብጃፓን ክመፅእ እዮም ዝብሉ እዚ ከምዚ ኢሉ እናሃለዎ ከሎ ቻይና ከንታይ ትገብር ኣላ እስከ ንስማዕ sanctions against dozens of U.S. defense companies and senior executives in direct response to Washington's latest arms sales to Taiwan, sharply escalating tensions over the island that Beijing claims as its own. On Friday, December 26th, China's Ministry of Foreign Affairs said it had imposed sanctions on 20 American defense firms and 10 individuals, calling the move retaliation for the United States' newly approved ቻይና ድማ መቸብ ኣብ ታሪክ ፍሉይ ነገር ጥራይ እንዲና ነስተማቕር ዘለና ኣብዚ እዋን እዚ ቻይና ንኣሜሪካ ናይ ኣሜሪካ ዘይኮነስ ናይ ኮርፖሬሽንስ ናይ ኣሜሪካ እገዳ ከም ዝገበረት እዩ ዝንገር ዘሎ መቸም ቀደም እገዳ ክትሰምዕ ከለኻ ወይ ዩናይትድ ኔሽንስ እዩ ዝገብር ወይ እውን ኣሜሪካ እያ ትገብር እዚአን ክልተ ጥራየን እገዳ ዝገብራ ነይረን ወል ናይ ኣሜሪካ ዩኒፖላር ወርልድ ከም ዝወድአ በዚኻ ትፈልጥ ቻይና ብተደጋጋሚ ንኣሜሪካ ልክዕ ኣብቲ ዝሕምማ ክትእግዳ ንርኢ ኣለና ሕጂ እውን ምክንያቱ ሰፕላይ ቼይን ዝበሃል ቃል ሰሚዕኩም ኣለኹም ሰፕላይ ቼይን ማለት ዝኾነ ነገር ተፍርዮ ነገራት ካብ ዝተፈላለየ ሃገራት እዩ ዝመፅእ ብዙሕ ነገራት ጥረ ነገራት ይኹን እቲ ስፔር ፓርት ኣብቲ ንብረት ናይ መወዳእታ ንብረት ትጥቀመሉ ድማ ካብ ቻይና እዩ ዝመፅእ ቻይና ድማ ንኣሜሪካ ቀንዲ ዝሕምማ ቦታ ኣበይ ምዃኑ ትፈልጥ እያ ኣበይ ኣብቲ ናይ ኣፅዋር ካምፓኒታት እዩ ዝሕምማ ምክንያቱ ኣሜሪካ ብውግእ ዝነብር ኢምፓየር እዩ ነቲ መንግስቲ ድማ እቲ ናይ ኣፅዋር ካምፓኒታት ዓብ ቁፅፅር እዩ ዘለዎ ስለዚ እተን ካምፓኒታት ናይ ኣሜሪካ ናይ ኣፅዋር ዘፍርያ ብዙሕ ስፔር ፓርት ናተን ካብ ቻይና ስለ ዝመፅእ ወይ እውን ነቲ ናይ ቻይና ገዲፎም ክኸዱ እንተኮይኖም ክሳራታት ስለ ዘጋጥሞም ምድንጓያት ስለ ዘጋጥሞም ልክዕ ኣብታ ዝሕምሞም በቲ ናይ ኣፅዋር መንገዲ ገይሮም ይቐፅዕዎም ኣለዉ ስለምንታይ ከ ይቐፅዕዎም ኣለዉ ናብ ታይዋን ናይ 11 ቢልዮን ገንዘብ
شمتنا يصوار أفكيدا سلزلا زخا دايما دايل كانوا تشاينا نمفررهن نتي أمو تايوانين تشاينا نزلو كنتات نمقو هارن استقبر سقوم تمخاني يزري أمريكا ندونالد ترامب تشاينا ندونالد ترامب ندخل تهديدون تعريفون كم زسقدتون كم زنبركختون نهاية دباباي مستيري خوين زلو دونالد ترامب زغل فكير مزيون تشاينا زغون يكون تسعنوتات كبر كم زي كالم فتينو سلا دفشله كطبانات أقام كيقاتو مثلا زفره أقري يصيريو جدما ولا قال كفال فتنتات يقبر انتلو لك تدح مو كفال دما يهرمولو منيو عينو سلام كبل كلتيف كنرينا مچم تشاينا من قصاصاتنا امريكا صبو غير ماصنعمو انتاي انت غيرو انتاي كنغبرلو مالنا يلوم نعامتات تدالولو بلاي بوك مصحف قريبه مالو ابتا مصحف ناتوم دما وي ونا ابتا قرب بوكس ناتوم ابتا صندوق ناتوم نزيان تغيرو نزيان هنغبرنا نزيان تغيرو نزيان هنغبرنا يلوم تداليوم لميم لذي لك كم دريه زلنا وقخ يجبركا أجرجر كي جبركا نتقول طبعا عالم كيرب بشكا لك كأنت أمريكا كتحمى تغل قال أنت جيرو قال نجبر زين تجيرو زين جبرنا جبروا لك كم ناي دامات أو تا نفسي أنت قيدوا نفسي خيرت بلو كمان نجبروا ندونالد ترامب تبغى يروم كحمو موين عندنا جاي زون نجزيه زقدفيو من يسلم كبل من يخي أبز قداي زقطت كله دخلت يوم زرخة بقداي ونان لبزي. Something major happened, and almost nobody is talking about it. After the U.S. seized Venezuelan oil tankers and publicly said not a single tanker would be allowed to leave Venezuela, Venezuela responded by doing the unthinkable. They sent their navy. Venezuelan warships escorted their oil tankers straight out to sea, fully protected, daring the U.S. Navy to stop them. And here's the key part. The U.S. didn't. Despite having warships positioned off Venezuela's coast, the U.S. Navy watched the tankers sail past and let them go. Later, the U.S. admitted they were considering options, but انتايم زلونا زلو بزي معتاوي اب منغو فنزويلا امريكان زكا زلو بزو متفناننا نرزلنا امريكان فنزويلا ماسيا كتحرما ماسيا كتعصوايلنا خنزارب نوح صنيناينا ابز حلفه لنفس وكف نداد حيزا استبقست مركبنا هي فنزويلا انها كتروك حزون ان قليل ما مسندادين كقاصرون ريناينا نزي قدايزي زبرتعم فنزويلا دما كم تري وزلهم تاغيرو يبالالو ناتوم تن تانكرس نداد حيزا زخدا نفرتي ب مراخب كوينات بمراخب كوينات أسنيوم من لذي تريوان دلهم تنتانكرس بالنيفي ناتهم أسنيوم أبقي سمن العلامة دما النيفي ناي فنزويلا نتن ندار حيزن زخلازلو كسنيني أن حرتنا أمريكا مراخب كوينات خاطروان جميرهم وقك الجمر مالتي زيادة بلانيرا نعرف مزيومكم تواقوا يعني را أقات أم أمريكا كم تعملهم مزيوم نرتبوتاتي جن نتن مراخب نتن تانكرات مستن نيفي مصراعيون سقوم تكوز دي قالوا again ووي انتاين لنا كان معلتنا معلتي إن دي يبز خيزلو escalation يزرزلو چاينان راشام تدقاقامي ني أمريكا بولي يوم سولو زلو دنداني نبرت نايسة بوق دسرقن دزمتن كم زنا قبر دما لعلنا ناي مورال زلو خينو اب يونايتد نيشن هنا بكالمة قابيتات تهديد دقبر يوم سولو زلو حفشا الزون نفسه زخاله بزح من قصاصاتنا عالمنا زو قربنا نرزلنا 21st century is a surprising thing, you know. As the U.S. has launched several strikes against Islamic State forces in Nigeria. In a post on Truth Social, Trump said he had ordered deadly attacks in northwest Nigeria's Sokoto state against ISIS terrorists. كم تري order لهم دونالد ترامب لدت مدري نزوم قبرش برايلو زتقاسم من نيجيريا بمتكع بزو حزارة بنجر كوينو اللي تقداي نيجيريا كنت قبرت في النجارية لكن بزحات أفريقيا إذا قداي زي نمن تايلي قبر خمسة تردي ومالو أبز سمعوا. Gives a damn about Christians in Nigeria. You think Obviously, Trump? no. You think Trump gives a damn about Muslims? No. You think even Trump gives a damn about Africa, let alone Nigerians? We were told we're a shithole continent, so. Exactly. Sometimes we say, Donald Trump Islam na Nigeria, ويون Islam na Africa, ويون بحفشة كريستيان Islam na Africa, بأفريقيا عاوز قدس مخانو، كم زي قدس نفلتينا. شقاق زخنا هجرات ويون عين مدري لوز عرف الناسي جاء أفريقيا قدسين انتهى ده قاتتنا نيجيريا نعلو كل دما تزهر موزو لو كفالنا نيجيريا مس بركي مس نيجر زداو بوتاون سلو زغوني تكالا جنداناتو نالبات أبزيون كريكم تزهر موزو لو بوتا تاريخمو لك شافنا نيجيريا يزهر موزو لو سدما ناب نيجر زوتيو نيجر دما
ብዙሕ ናይ ዩራኒየምን ካልእ ጸጋታትን ዘለዎ ስርዓት እዩ ነጂ ስለዚ እቲ ዕላማ ከመይ ጌርካ ነዘን ሃገራት ንምቁፅፃር ዝገብሮ ዘሎ ምዃኑ ኣፍሪካውያን ድሮ በፂሖም ኣለዉ እዚ ድማ ኣገዳሲ ምዕባለ ቢካዝ you're not deceiving anyone ማንም ዝታለል ነገር ከም ዘየላ ኣብዚ እዋን እዚ ካብ ግዜ ናብ ግዜ ነቲ ህዝቢ ይገሃደሉ ኣሎ ናይ መወዳእታ ክርስትና ናይ በዓል ዶናልድ ትራምፕ ረእይዎ ናይ ኣማኻሪት ናቱ ድማ ስምዕዋ ኣብዚ I go God rules. When I walk on White House grounds, God walks on White House grounds. I had every right and authority to declare the White House as holy ground because I was standing there, and where I stand is holy. No to President Trump would be saying no to God, and I won't do that. We are كم تريوم زلهم زيوم يوم تمام مهارتنا دونالد ترامب نوم مبال مالتنا أملاخ نوم مباليو لك بكاتي زي هاي مانوتات نيبولوتيكان أمريكا perfect اليوم زتكملوا قال انت هيبلو أملاخ ندادنات ناسي أب فنزويلا يغميتوا أب إيران يغميت لنا ندادناتنا أب العراق يغميت لنا أب إيرترا يغميت لنا أب نيجيريا يغميت لنا بمبال نخزمتو أملاخ كم زفكروا لهم غيرهم زسبكونا لويز بال ስለዚ ከም ንሪኦ ዘለና እቲ እምነት ኣብ ኣሜሪካ ዘሎ ጋድ ብለስ ኣሜሪካ ወይ እውን ሃገር ኣምላኽ ኣሜሪካ ክብሉ ከለዉ ኣሚን ክጠራጠር እዩ ዘለካ በተገን ብዙሓት ኣለዉ ድማ ምሳቶም ርዒሞም ነቲ ጥፋት ናይ ኣፍሪካ ዘጣቅዑ ኣሜሪካ ቅዱስ ተልእኾያ ትገብር ዘለና በሉ ዝውድስዎም ከዓ ኣለዉ ፅልዩሎም ኣለዉ ንሕና ግን ኣትሊስት እቲ ሓቂ ፈሊጥና ክንከይድ ንደሊ ንቐፅል ኃይለ ሥላሴ ጊዜ ጀምሮ የሽምቅ ውጊያ በዛን ጊዜ በደንብ የተጀመረበት ወቅት ነው። በኃይለ ሥላሴ ጊዜ ይሄ ምንድነው በፈረንጅ በ1960 ኤርትራ ወደ ኢትዮጵያ እናት ሀገሯ ትደባልቃለች ተብሎ የፌዴሬሽን ባንዲራ ወርዶ የኢትዮጵያ ባንዲራ ከተሰቀለ በኋላ በ1961 ዓመተ ምህረት ከዛ በኋላ ኢኤልኤፍ ነው የተመሰረተው ኤርትራ ሊብሬሽን ፍሮንት እኛ ጀበሃ የሚባለው ማለት ነው። ኢኤልኤፍ ወይም ጀበሃ የተመሰረተው ካይሮ ነው ግብጽ ውስጥ ማለት ነው። እና የጸረ ሽምቅ ውጊያ ያኔ ነው የተጀመረው። ያኔ በንጉሱ ጊዜ ያንሆይ ሰው የትም ቦታም ተንቀሳቅሰው እነዚህን ሰዎች መቶችና ግብረ ኃይሎች ከአንድ ቦታ ወደ የመጨረሻውን የማጥቃት ውጊያ አንድል ማድረግ አልቻለም። ለምንድን ነው የቀዳማዊ ኃይለ ሥላሴ መንግስትና የደርግ መንግስት በመነሻውን እንታይ እዩ ዝብል መሲልኩም ኣብዚ ባጫ ደበለ ኤክስፐርት ናይዚ ቃልስታት ኣብ ኤርትራ ዝነበረን ሕጂ ድማ ኣብ ኢትዮጵያ ዝካየድ ዘሎ ናይ ዝተፈላለዩ ሓይልታት ንሳቶም እኳ ከም ሓደ ሕማቅ ኩናት ወይ እውን ዕግርግር ዓይነት ገይሮም እዮም ዝገልፅዎ ግን ቃልሲ ናይ ህዝቢ ብኸመይ መንገዲ እዚ ካውንተር ቴሮሪዝም ክኢላ ኮይኑ እንዲ መፅሓፍ ፅሒፍሎም ዘሎ ከመይ ጌርካ ግብረ ሽበራዊ ቃልስታት ትውግዶም ንዝበል ዘማኽር ሕጂ ኣብኡ ክዛረብ ከሎ መጀመርያ ኣብ ታሪክ ናይ ኢትዮጵያ ከምዚ ዓይነት ውግእ ወይ እውን ናይ ጉሪላ ዓይነት ኩናት ዝጀመረ ኣብ ኤርትራ እዩ ንሱ ድማ ፌደሬሽን ሃይለ ሥላሴ ምስ ወደቆ ኣብ ካይሮ እዩ ተበጊሱ እቲ ቃልሲ እዩ ዝብል እቲ ዘይፈልጥ ወይ ከዓ ንፀማ መሊስካ ፅምመ ወይ ከዓ ደንቂሩ ዘሎ መሊስካ ደንቁሮ እንድዩ ብዝኾነ እቲ ዝብሎ ዘሎ ዘረባ እንታይ ይብል ነዚ መፍትሒ ግን ብኩናት ጥራይ ኮንካ ትፈትሖ እዩ ዝብል እንታይ ዳ ትገብር እንተበልዎ ድማ ፖለቲካዊ ፀገም እንተኮይኑ ብፖለቲካዊ መንገዲ ኢኻ ትፈትሖ ስለዚ ኤርትራውያን እንድሕሪ ባንዴራ ናቶም ብምውራዳ ተቆጢዖም ነይሮም ንዑዩ ክፈትሕ ነይሩ ሃይለ ሥላሴ ደርጊ እውን ንዑዩ ክቕይር ነይርዎ ስለዚ ፖለቲካዊ ሕቶ ንሓደ ንፖለቲካዊ ሕቶ ክዕሪ ኢሉ ንዝቃለስ ዘሎ ብቃልሲ ኮንካ ትስዕሮ እንታይ ዳ ብፖለቲካዊ መፍትሒ ኢኻ ትስዕሮ ኢሉ ህዝቢ ኤርትራ ናብ ፅነቱ ዝደሊ ነይሩ ህዝቢ ኤርትራ ናብ ፅነቱ ይደሊ ነይሩ እዛ ስኻ ትብላ ዘለካ ንገሮም ሕጂ እውን እኮ ዝኩሉ ዕግርግር ትገብርዎ ዘሎም እዚ ሕጂ ብዛዕባ ናይ ሻዕብያ ናይ ኤርትራ ናይ ጀብሃን ገለ ካብ ትዛረብ ፋኖ እንታይ ኮይኑ ይቃለሰካ ኣሎ ዘይትዛረብ ፖለቲካዊ መንገዲ እንታይ ደሎ ፋኖ ሪኻ ምስ ፋኖ ክትዘራረብ ዘይትደሊ መን ከልኪልካ መፅሓፍ ምፅሓፍ ኣድሊካ ናብ ብኸይድካ ሕሹቕ ዘይትብሉ but these people are like delusions ነቲ ዘለዎም ፀገም ብዛዕባ ናይ 50 ዓመት 60 ዓመት ታሪክ ክንትዛረቡ right now ኢትዮጵያ ኣብ ጋምቤላ ሓድሽ ኩናት ክጅምር ይበሃል ኣሎ ኣብ ኣምሓራ ዘሎ ኩናት ሰበን ዝግን ፈሊጥዎ ኣሎ ኩሉ ሰብ ፈሊጥዎ ኣሎ ኣብኡ ዝጋጥም ዘሎ ዕግርግር ካልእ እዩ ኣብ ኦሮሚያ ዘሎ everybody knows ሶማል ክልል ሶማል ተወጋዴን ዝበሃል ድሮ እቲ ቃልሲ ናይ ክልል ሶማል ናብ ኣክቲቭ ናብ ኩናት ክቕየር ከም ዝኽእል ይንገር ኣሎ ዓፋር ናብ ኩናት ገፅ ይኸይድ ኣሎ ትግራይ እንታይ ይገብርዎም ኣሎ ድማ ርዩ this country is like broken beyond repair ይብሉ ፈፂንካ ንክትዕረ ትኽእል እያ ኢልካ ትዛረበላ ሃገር ኣይኮኑ ክንሪአ ኢና ንሱ
ካልእ ኣብዚ ስምዕዎም ካ መድሎች በኤርትራ መንግስት በኩል እየተፈጸመበት እንደሆነ ይገልጻልና እንደው ታሪካዊ ዳራው ምንድነው? ይሄንን መግለጫ እንድታወጡ ያደረጋችሁ መሬት ላይ ያለ ሁለተኛ እንደነበሩ አይነት ቡድን ነው እንጂ በርናማ የላቸውም፣ ፍርድ ቤት የላቸውም። እንደመጡ እንደዛው ነው ያሉት። ጊዜያዊ በተባለው አይነት ነው ያለው። ጊዜያዊ መንግስት ይባላል። በዚህ በዛው ህዝቡ እድሉ አልገጠመም። ይባስ ሕጂ ኣብዚኣ ነዚኣ ኣይኮንኩን ክገብረልኩም ደልየፅነ anyway ሲ ኩሉ ሓደ እዩ ከም ትሪእዎ ዘለኹም ኣብ ልዕለና ኩሉ ዓይነት መጥቃዕቲ እዮም ኣበጊሶም ዘለዉ ንኤርትራ ንኩሉ ስርዓታት ናይ ኤርትራ ኣብ ምዝንጣልን ኣብ ምህራምን ከም ሓደ ዓብይ ኣጀንዳ እዩ ዝስራሓሉ ዘሎ and መንግስቲ ኤርትራ መሊሱሎ ኣክቹሊ ነዚ ጉዳይ እዚ እኳ እንተደይኮነ መሊሱሎም ኣሎ እዩ ነዚ ይከታተሎ ከም ዘሎ ነቲ ኢትዮጵያ ስርዓት ናይ ኢትዮጵያ ዝገብሮ ዘሎ ታሪክና ንምፍብራኽ ድራማታት ዝሰርሑ ዘሎ መንግስቲ ኤርትራ መሊሱሎም ኣሎ ፅንሕ ኢለ ከረየኩም እየ ስለዚ ጉዳይ ናቶም ገዲፎም ኣብ ጉዳይ ናትና ሞር ኢንቨስትድ ኮይኖም ሞር ውሽጢ ጉዳይ ናይ ውሽጣዊ ኩነታት ናይ ኤርትራ ተኣሊኾም ንግሆም ምሸትን ብዛዕባኡ ዝብልዎን ዝገብርዎን ዘሎ ኩሉ ሰብ ዝዕዘቦ ዘሎ እዩ ኤርትራ መልሲ ኣብ ድሕሪት ክበኩም ሓንቲ ኤግዛክትሊ ነዛ ቃል እውን እንተዘይበልና ብርትዕ ዝበለት መልሲ ይቦም ኣሎ ካልእ ኣብዚ ካልእ ግዜ ከም ፃልኩም እየ እዛ ናይ ዓፋር ዝብላ ዘሎ እስከ ኣብዚኣ ሓንቲ ከስማ ፖለቲካል ላንድስኬፕ ፖስት ኦልሬዲ ተጠቀማለች ማለት ነው። ከኢትዮጵያ ወጥቶ አያውቅም፣ በአፋር ይወዳሉ። ስለዚህ አሁን ወደ አሳብ አካባቢ እንያዝና አሳብ ወደብ ኢትዮጵያ ለመጠቀም ጣሊያን ከያዘች በኋላ ኢትዮጵያ ጋር እንድትጠቀም የመጀመሪያው ሚና የተጫወቱት የአፋር ሱልጣኖች ናቸው። የአብሳው መሐመድ ሐንፈሬና የረሓይቱ ሱልጣን ዲኒ ቡርሃን ነበር። ከም ትሪእዎም ዘለኹም እዚኦም ቶም ኤክስፐርት ናይ ዓፋር ተባሂሎም ደምፅዎም ዘለዉ ኣክንዲ ወላ እውን ካብኡ ናቡ ማለት እዩ ደሃብኖም ብዛዕባ ኢትዮጵያ ክዛረባ ይግብኦም እዩ ማለት ናይ ዓፋር ኣጀንዳ ኣለና እንድሕር ዝብሉ ኮይኖም ብርግፅ ናይ ኢትዮጵያ ኣጀንዳ ክገብሩ እዮም ፕላትፎርም ተዋሂብዎም ዘሎ ንፈልጥ ኢና ትገይ ኣብ ኤርትራ ዘሎ ዓፋር ግን ኤርትራዊ እዩ ኣኸለ ኣብ እንታይ ዝብል እዚ ሕጂ ብምሉእ እቲ ኣብቲ ገባሕሪ ናይ ካብ ባፅዕ ጀሚሩ ክሳብ ዓሰብ ዘሎ ናይ ህዝቢ ዓፋር እዩ ዓፋር ህዝባዊ ይቕመጥ ኣሎ ኤርትራ ትበሃል ሃገር ግን ኤርትራ እያ ናይ ኩሉ ህዝቢ እዩ እቲ ዓፋር ኣብኡ ዘሎ እውን እንተኾነ ነቲ ኣብ ጋሽ ባርካ ዘሎ ፀጋታት እውን ናት እዩ ስለዚ እዚ ረሳሓት ተሓሳስባ ናቶም ናብ ህዝብና ክእትውዎ ናብቲ ምምቕቓል ናይ ህዝብና እዚ እንታይ እዩ ዝብል እጂ ካልኣይቲ ኣብ ካልእ ገምፃልኩም እየ ኢማራት ኣብ ባፅዕ ዝነበረትሉስን ህዝቢ ዓፋር ከተትሑነ ኢላ ረጤት ክትቦ ተሓስብ ስለ ዝነበረት መንግስቲ ኤርትራ ግን ይኽልክል ነይሩ ይብል እንታይ ማለት እዩ እቲ ዓፋር እቲ ኢማራት ዝበሃል ነቲ ኣጀንዳ ናይ ዓፋር ዝያዳ ዝፍብርኻ ዘሎ ኣብቲ ክልል ዓፋር እቲ ኢማራት ስለ ዝኾነ ኣብ ውሽጢ ኤርትራ መፅኡ ከሎ ድማ ኣብ ኤርትራ ቤስ ከለዎ ነቶም ህዝቢ ዓፋር ብፍሉይ ክሕግዞም ይፍትን ከም ዝነበረ እዩ ዝንገር ሜኒ ኬዝስ ነቲ ኩነታት ናይ ዓፋር ናብ ምጥምዛዝ ብዙሕ ኣጀንዳ እዚ ዘረባ ናይ እዚኣቶም ክገርመኩም ናብቲ ዓፋር ኣይደነ ህዝቢ ዓፋር ከመይ ግን ብዙሕ ፕሮፓጋንዳ ክኣትዎ ከም ዝኽእል ግምት ኣለና ብህዝቢ ዓፋር ምክንያቱ ብዓፋር ዝዓበየ ኣጀንዳ ገይርዎ እንተሎ ብቋንቋ ዓፋር ክሓልፍ ዝኽእል ፕሮፓጋንዳ ናቶም ድማ ምግማቱ ከቢድ ቀሊል ኣይመስለኒ ስለዚ ልክዕ ከምቲ ኣብ ትግራይ ንነዊሕ እዋን ንኤርትራ ብትግራይ ትግርኛ ዶገሎ እናተባሃለ ብዙሕ ድራማ ተገይሩ ዝሞተት ነይታያሳ በቃ ተቐቢራ እታ ጉዳይ እቲኣ ካብ ብልፅግና ማለት ወይ ኣትሊስት ካብ 4 ኪሎ መይታ እዛ ጉዳይ እዚኣ ኣይኮነን ዶ ኤርትራን ኢትዮጵያን ብሓደ ተጋሩ ንኤርትራን ብሓደ ክኾኑ ትፁምዶ ክፈርስ እዮም ዝደልዩ ዘለዉ ዝኾነ ይኹን ርክብ ክህሉ ይደልዩ እዮም ኣብ መንጎም ስለዚ ታእንኮ ንሳቶም ናብ ኤርትራ ገዞም ነዛ ዓፋር እዮም መሪፆም ዘለዉ ባት ነታ ትግራይ እንታይ ክገብርዋ ይደልዩ ኣለዉ ንስን ኣብዚ እቶም ተጋሩ ሽግሮም ኣይውዳእን እዩ ዳር ታደሰ ወረደ ኣገዳሲ ደብዳቤ ናብ ኣዲስ ኣበባ ልኢኽሎም እቲ ደብዳቤ ኣብ ግዛእታዊ ሓድነትን ግዛእታዊ ውሕስነትን ላዕላውነትን ትግራይ ቀይሕ መስመር ምዃኑ ህፁፅ ምስትኻል ክግበር ዝፅውዕን እዮም ኣብ ዋህባ ፋይዳ ዝተባሃለ መታወቂያ ዝርአ ዘሎም ግዛእታዊ ሓድነት ትግራይ ዝጥሕስ ክፍተት ንክእረም እዮም ፕሬዚደንት ታደሰ ወረደ ብመገዲ መግለፂኡ ፃውዒ ተቕሪቡ ዘሎም ትካል ስታቲስቲክስ ምዝገባ ውሳነ ኩነታት ትግራይ ምስ ሃገራዊ ዲጂታል መታወቂያ ወይ ድማ ፋይዳ ተታሒዙ ኣብ ምዕራብ
ትግራይን ደቡብ ትግራይን ዝረአ ዘሎ ዝበሎ ኣሰራርሓም ንላዕላውነት ትግራይ ዝግህስ ይክብልም ቅርቱ ብትሪ ኣቕሪቡ ዘሎ እቲ ትካል ናብቲ ኣብ ኣዲስ ኣበባ ዝርከብ ሃገራዊ ፕሮግራም መታወቂያ ኣብ ጽሓፎ ወግዓዊ ደብዳበም ካብ ዝሓለፈ ዓመት ጀሚሩ ኣብ ከባቢታት ሕሞራም ራያ ጸገዴን ወልቃይትን ዝካየድ ዘሎ ምዝገባ ፋይዳም ንሕጋዊ ወሰን ትግራይ ዘይኽበረ ምዃኑ ገሊፆም እቲ ትካል ከም ዝገለጾ እንትኾይኖም እቶም ከባቢታት ብሕገ መንግስቲ ኣፍልጦ ዝተዋህቦም ናይ ትግራይ ግዛኣታት እንዳሃሎም ከም ትሪእዎም ዘለኹም ነታ ትግራይ ትበሃል ቆራሪሶም መቸም ነተጋሩ ሕማቅ እንዲያጋጢምዎም ዘሎ ዓባይ ትግራይ ክሓልሙ ክብሉ እታ ትግራይ ዘላቶም ከይዳቶም እያ ዘላ እቲ ትግራይ ከምዚ ኢላ ምምቕቓላ ዝዓበየ ትራጀዲ ናቶም ክነሱ መቓቓልና ዓን መቒሉ ሒዝዋ ዘሎን ንኸይ ብሓደ ንኸይምለሱ ከልኪሉ ዘሎን ብሙሉእ ሽግራቶም ኣብ 4 ኪሎ እዩ ዘሎ እቲ ዘገርም ግን ገለ ክፋል ናቶም ኤርትራ ትገብሮ ዘላ ኮይኑ ዝስምዖም ኣሎ ኣብ እግርኻ ዝተሃረምካያሲ ኣብ ክሳድካ ምሕካኽ እኮ ይኮይንዎም ዘሎ ፀገም ሽግርካ ፈሊጥካ ናብቲ ሽግርካ ኣተኲርካ ክንድትኸይድ ወይ ንዑ ክትፈትሕ ክንድትፍትን እንዳዮም ዝገብሩ ዘሎ they still focus on us but we're not going to help them ንሕና ናትና ናባና ፎከስ ዝገብርዎ ክጠቕሞምን ከድሕኖምን ኣይኮነን እጂ ነቲ ካብኦም ከይዱ ዘሎ ኣብቲ ፋይዳ ዝብልዎ ዲጂታል ሰርቪስ ናይ ዜግነትን ገለን ዝብልዎ ዘለው ነቶም ተወለድቲ ኣብዛ ዓድታት ዘለው ከም ናይ ካልእ ክልላት ገይሮም ዜግነት ክብዎም ጀሚሮም ኣለዉ ዝኻ ሲስተማቲካሊ እቲ ህዝቢ ዋላ እውን እቲ ግዜና ነውሕ እንድሕር ኸይዱ እዚ ክርዳእና ዘሎ እቲ ምዕራብ ትግራይ ዝበሃል ህዝቢ ድሮ ኣብ ትሕቲ ካልእ ስልጣን እዩ ዘሎ ኣብ ትሕቲ ካልእ ስርዓት እዩ ዘሎ ትግራይ ድማ ብዙሕ ፀገማት ኣጋጢሞና ደኸይትን ናወደቐትን ትኸይድ እንተላ እቶም ካልኦት ሃገራት እቶም ካልኦት ክልላት ድማ ፅቡቅ ይኸዱ እንተሎ ፅባሕ ንጎ ናብ ትግራይ ከይመለሱ ይኽእሉ እዮም ከይመርፁ ይኽእሉ እዮም ስለዚ ኤቭሪቲንግ ኢዝ ካልኩሌትድ ዝኾነ ኩነታት እዩ ዘሎ ኣብ ክንዲ እቲ ጉዳዮም ዝያዳ ንዑ ቀዳምነት ሂብካ ምስራሕ ግን ኣብ ዘይተደለየ ድራማ ሸንኮለል ዘብሎም ዘሎ ጉዳይ ንሱ የሕዝነካ በት ኣገይን ዳትስ ኢት እስከ በዛ ናይ ኣብርሃም ኣብዚ ሓንቲ ኢንተርቪው ዝገበራ ብዛዕባ ውዕል ፕሪቶሪያ ንዛ ታይብልዮም ውዕል ሰላም ብግልፂ ለይተዘረበሉ እምበር ፈሪሱ እዩ ዝብሉ ወገናት ኣለዉ ገሊኦም ድማ ምስ ኢትዮጵያ ዝራኸበና ማለት እውን ናብ ዘበለ ይብል ግን ድማ ሕዚ እውን እታ ውዕሊ ፀቒጥና ሒዝና ክሳብ መወዳእታ ዘሎ ነገር ክንጥቀመሉ ክንከለለና ይብሉ እሞ ከም መምህር ኣብርሃም ውዕል ሰላም ፕሪቶሪያ ኣሎ ዶ ኢልካ ተኣምን ድዩ ፈሪሱ እዩ ትብል ክልተ ነገር እዩ ብተግባር ፈሪሱ ኢለ ዝኣምን ግን ንሕና ኣወይት ክንከውን ይብልናን ኢለ ሓስብ ኣብኡ ኢና ክንተክል ዘለና እየ ዝብል ምክንያቱ ውዕል ፕሪቶሪያ ዘፍርሰሎ መንግስቲ ብልፅግና እዩ ንብናተይ እምነት ብዙሓት መርኢታት ኣለዉ ብዙሕ ግዜ እውን ዘርዚረ ይፈልጥ እዮም እዚ ጉዳይ እዚ ናይ መጀመርያ ውዕል ፕሪቶሪያ ምፍራስ ዝጀመረሉ ነቲ ዝኣተዎ ኮሚትመንት ክፍፅም ዘይምዃል እዩ መሬት ትግራይ ዘይምምላሱ እዩ ተፈናቐልቲ ድሕነቶም ተሓልዮም ናብ ቦትኦም ከይኸዱ ምግባር እቲ ናይ መጀመርያ እቲ ዝገብሮ ማለት እዩ ቀፂሉ ንትግራይ ተፃውኦ ክኾኑ ዝኽእሉ ሓይልታት እናወደበ ኣብ ውሽጢ ትግራይ እውን ህውከት ክፍጠር ምግባር እዩ እቲ ናይ ውዕል ፕሪቶሪያ ተፃውኦ ዝመፅእ ዘሎ በጀት ምክልካል እዩ ናይ ሕወሓት ሰርቲፊኬት ብታራ ቴክኒካዊ ነገር መጢለ ማለት እዩ እዚ ዓብዪ ነገር ብዙሓት ሰባት ይጣጣና ገለ ክብሉ ይኽእሉ እዮም ግን መትከላዊ እዚ ምክንያቱ ውዕል ብዝፈፀም ካለ ኣካል ኣይፈልጠካ እንተኢልካዮ ብቐንድነቱ ነቲ ውዕሊ ተፍርሶ ኣለካ ማለት እዩ መዓት ነገር እዮም ናይ ትግራይ ሰብ ሃፍቲ ኣብ ባንኪ ዝነበረ ቅርሾም ወለድ ከይረኽቡ ኢንቨስት ከይገብሩ ባዕሉ ሓኒቑ ፀኒሑ ድሓር ከዓ ወለድ ክፈሉ ማለት ናይ ውዕል ፕሪቶሪያ ዝፀባ እዩ ናይ ትግራይ ዳግመ ህንፀት ዋላ ሓንቲ ነገር ተሰርሐ ስራሕ የለን ተጋሩ ናይ ወፃኢ ሸርፊ ከይረኽቡ ንግዲ ከይነግዱ ብፍሉይ ኮነ ተባሂሉ ይግለሉን ከይሰርሑ ይግበርን እዩ ስለዚ ካብ መጀመሪኡ ትሕዙ ትውዕሊ እናተሸርሸረ እናፈረሰ ከም ዝመፀ ፍሉጥ እዩ ግን ንሕና እዚ ጉዳይ እዚ መሊኦም ክሻብ ባዕሎም ኦፊሻሊ ናይንፈልጦን ዝብሉ ካልእ ስራሕና እናስራሕና እሱ ከም መቃለሲ ክንጥቀመሉ ኣለና ዝብል ግን ይኣምን እየ ማለት እዩ ከመይ ከም መቃለሲ ያ ከምዛ ትሪእዋ ዘለኹም እዩ እቲ ጉዳይ ናቶም ዝያዳ ነቲ ውዕል ፕሪቶሪያ ኣፍሪስናዮም ምባል ዝኾነ ይኹን ረብሓ ከምፃሎም ስለ ዘይክእል እቲ ጉዳይ ብዓቕሊ ገይሮም ነቲ ካልእ ኣጀንዳኦም ግን ኣቲንክ እቲ ትግራይ ኣብዪ ኣሕመድ ሲስተማቲካሊ እናቐተላ እዩ ዝኸይድ ዘሎ ጥራይ ምባል እኹል እዩ እቶም ተጋሩ ግን ነቲ ኩነታት ብንፁር ፈሊጦም ናብኡ ክብገሱ ኣይከኣሉን ኣሎ ካልእ ኣዛረባ ርእሲ ድማ መፂኡ ኣሎ ስምዑ
እና የጨካኞች ስብስብ ትላንት ለቀኩላችሁ ቪዲዮ ሟርት ነው እንደ እያላችሁ ነው አንዳንዶቻችሁ። ተጠንቀቁ ቲክቶከሮች፣ እባካችሁን በቲክቶክ በዩቲዩብ ገንዘብ እንዳትሰበስቡ እየተባለ ነው። እስቲ ስሙት። ለሚላላካቸውና በመላላክ ሊያተርፍ ለሚፈልጋቸው ነገሮች ሟች እንደሆነ ነው የሚያሳየው። ከህጻጽ ጊዜያዊ መጠለያ ጣቢያም ይሁን ሌሎች መጠለያ ጣቢያዎች ላይ ተመሳሳይ ችግር አለ ብሎ ካለ ስለዚህ የሄደው ሰብአዊ ድጋፍ የት ሄደ ማለት ነው። ኮሚሽኑ የሰብአዊ ድጋፍን ተደራሽ እንዳያደርግ እየገጠመው ያለ ተጨባጭ ከም ትሪእይዎ ዘለኹም ነቲ ህዝቢ ሓገዝ ብፍላይ ናብ ትግራይ ክኸይድ ዝደሊ ሓገዝ ጠጠው አቢሎሞ ከም ዘለዉ ጥራይ ዘይኮነሲ ስምዕዋ መብዚ ይሰራል። የዓለም አቀፉ ማህበረሰብ ምን መገንዘብ አለበት ይላል። 2 ሚሊዮን ኩንታል የሚጠጋ እህል ተሰራጭተዋል። አሁን መልሶ የማቋቋም ፍላጎትም ሳይ ችግር አለ ብሎ ካለ ስለዚህ የሄደው ሰብአዊ ድጋፍ የት ሄደ ማለት ነው። ኮሚሽኑ የሰብአዊ ድጋፍን ተደራሽ ለሚላላካቸውና በመላላክ ሊያተርፍ ለሚፈልጋቸው ነገሮች ሟች እንደሆነ ነው የሚያሳየው። ከህጻጽ ዝኾነ ገንዘብ ኣብዚ ሓንቲ ጽሕፍቲ ኣውፅኦም ኣለዉ እንታይ ዝብል ነቲ ገንዘብ ዝተዋፅአ ይወስድዎ ከም ዘለዉ ዝኻ aid controversy influencers forced donations to government revives fear of aid diversion እንታይም ዝብሉ ዘለዉ ሓገዛት ብህዝቢ ብፀለውቲ ድመፀ ናብ መንግስቲ ንዑ ነዚ ብፍላይ ናይዚ ኣዶናይ ዝገበሮ ዝብሉ ዘለዉ ነቲ ገንዘብ ማለት እዩ ይወስዶ ከም ዘሎን 16 ሚሊዮን ናይ ኢትዮጵያ ብር raised by social media influencer ኣዶናይ ማለት እዩ for Tigrayan internally displaced persons ነቶም IDPs ባሉ ተመዛቢሎም ዘለዉ ወገናት ናይ ትግራይ ማለት እዩ has been handed over to the government's disaster risk management commission እዚ ነቲ ገንዘብ ተዋህለሎ ነቲ መንግስቲ ነቲ ናይ ፌደራል ኦርጋናይዜሽን ከረክቦ ከም ዘሎ ተነጊሩ igniting a public firestorm and raising questions about the future of independent humanitarian action ስለዚ ከም ትሪእይዎ ዘለኹም ህዝቢ ብሶሻል ሚዲያ ካምፔይን ገይሩ ዘዋህለሎ ገንዘብ መንግስቲ ናይ ብልጽግና ኦርጋናይዜሽን ነቲ ገንዘብ ከረክቦ ከም ዝሓተቶ እዩ ዝንገር ዘሎ ተወዲ ድማ ተኣሲሩ ስለ ዝቐነየ ብዘይ ሕቶ ከረክቦ ምዃኑ ፍሉጥ እዩ This development marks a stark reversal for Adonai, whose recent activities have been under a cloud of official scrutiny. His abrupt shift comes just weeks after he was detained by authorities following the annual country war along Zwadi. ካብ ሽግር ናብ ሽግር ገጹ እዩ ዝኸይድ ዘሎ እዚኣ ከተጋጥሞ ምዃና ድማ ትንቢት ዘይኮነ ግን ተዛሪብና ነርና ኢና The handover of cash sum to ነቲ ናይ federal organization stands in a stark contrast to this detailed plan. It follows a recent warning from Adonai posted a video of financial transfer without explaining the abandonment of his promised convoy, intensifying public dismay and skepticism. The controversy now centers on two. ስለዚህ እቲ ገንዘብ ኣዶናይን ካልኦት ኣክቲቪስትን ዝክብዎ ዝነበረ ገንዘብ ናብ ፌደራል ኣረክብዎ እዚ ድማ ናብቶም ተወለድቲ ናይ ትግራይ ክኸይድ ኣይኮነን እንተኸይዱ እውን ከምቲ ዝድሎ ክበፅሕ ኣይክእልን እዩ ስለዚ እንታይ ዘርእየካ እዚ ሓደው መንግስቲ ብማዕከላዊ መንገዲ ክወስዶ እዩ እንድሕሪ ተባሂሉ ሕማቕ ኣይኮነን እዚ መንግስቲ ስርሑ ክሰርሕ እንተኽኢሉ ግን መንግስቲ ቁጠባ ናተይ ብ9% ዝውስቕ ዘሎ ኣብ ትግራይ ፀገም የለን ስለዘየለይ ወይ እውን ኣብ ትግራይ ክገብር ስለዘይደለየ እዩ ኣብይ ኣሕመድ ቁጠባይ ንላዕሊ ድውንጨፍ ዘለኩም ሮኬት ምስ ሚራክል ዝኾነ ቁጠባ ኣለኒ እናበለ ህዝቢ ይጠም እንተሎ ክገብረሎም እንተዘይደለየ ክገብር ስለዘይደለየ እዩ ነቲ ዘለዎ ፀጋታት እንተለዎ ኮይኑ ዌፐናይዝ ከመፅዋርቱ ደቂሙ ንህዝቢ ትግራይ ንምርማስ ይጥቀመሉ ከም ዘሎ እዩ ዝንገር ዘሎ እዚ ወዲ ድማ ኣሚን እታ ናይ 2 ወይ 3 ወርሒ ስልጣን እታ ዝነበረቶ ፈይም ወይ እውን ዝና ናብ ሓደጋ ክትቅየር ከም ትኽእል እዩ እንተኽኢሉ ካብቲ ሃገር ሸተት ኢሉ ናብ ኬንያ ዲገለ ኸይዱ ብማዕዶ ኮይኑ እንተሰርሐ ዝበለፀ ክኸውን ይኽእል እዩ because it's not going to be easy for this young man ግደው ይገባል ከፋኖ ጋራ ከሁሉ ጋራ ተባብረን ይህንን አውሬ ልናስወግደው ይገባል አብይ አህመድ መወገድ አለበት በዚህ ዓመት this coming year he has to go 2026 አብይ has to go አብይ must go 2026 አብይ አህመድ must go በክርስቶስ ኢየሱስም ዙፋኑ መፍረስ አለበት አብይ አህመድ ከምድሪቱ መባረር አለበት ይሄ የሰው ልጆች ሁሉ ጠላት ይሄ አውሬ ይሄ አረመኔ ይሄ ነፍሰ ገዳይ ይሄ ጨካኝ ከምድሪቱ መወገድ አለበት መቼም ከምትብል አላ አቢ ካብ ስልጣኑ ክእለለዎ ዝብል
ድሌታት ናይ ብዙሕ ህዝቢ ክኸውን ይኽእል እዩ ኣብቲ ዓዲ ክህለ ድያ የለን ንግዜ ንገድፎ ኮይኑ እቲ ናይ ኣቢ ፀገማት ወላ እውን ኣብ ገለገሊኡ ሸፈፍ ኢሉ ክሓልፎ ዝግብኦ እውን ባዕሉ ናብቲ ፀገም ዘሊሉ ከም ዝኣቱ ዘሎን እቲ ፀገም ድማ መመሊሱ ሽግሪ እናተሓላለኸ ከም ዝኸይድ ይገብር ከም ዘሎ እዩ። ተቀባይነት የለውም ብቻ ሳይሆን ተጠያቂነትን የሚያስከትል ነው። በሌላ አማርኛ ህዝብ እያለቀ እኛ ዝም ብለናል፣ ስለዚህ እናንተም ዝም ብላችሁ እዩ፣ ገንዘብ አሰባስባችሁ ህዝቡን አትደግፉት ማለት እኮ ነው። ይሄ ምን አይነት ጭካኔ ነው በእውነቱ? አዲስ በጸደቀው በአደጋ ስጋት ስራ አመራር አዋጃችን ኤግዛክትሊ። ስለዚህ ህዝቢ ሕማቅ ከም ዘሎ እኮ ንፈልጥ ንርኢና ኣለና። ገንዘብ ሲኢና ይኮናን ክንህቦ ስለዘይደለና ኢና። ስለዚ ኣብቲ ንሕና ክነጥፎን ክነዳኽሞ ንደሊ ዘለና ህዝቢ ከተጥዕኑ ትፍትኑ ዘለኹም ነታ ኣጀንዳና ከተፍርሱ ትደልዩ ዘለኹም ወይ ለኹም እዩ ዝብለኩም ዘሎ እዩ ዝብሎም ዘሎ ህዝቢ ኣምሓራን ህዝቢ ትግራይን እቲ ጉዳይ መመሊሱ ከም ዝንፅረሎም ወላ ነቶም ንብልፅግና ንኣቢ ዝድግፉ ዘለዉ ሲ ዕድል እኳ እዩ ዘሂቦም ዘሎ ወላ ነቲ ናይ ዓዶም ገዲፎም ምስ ኣቢ ደው ክብሉ ዝደልዩ ኣብዪ ኣሕመድ ኩሉ ግዜ ብፖሊሲ ናቱ ገይሮም ንዑ ከም ዘይድግፉ ገይሩ እዩ ዝቐፅዖም ዘሎ። ኩናት ትግራይ እዋን ብዙሕ ብዝተፈላለየ መገዲ ድጋፎም ኣርአዮም እዮም። ግን ውፅኢት እዚ ኣሎ ኣብዚና ዘለና ኣብቲ ሕዚ ዘለና ኩናትና ዘለና ሰላም ወዘተ ዝበሃል ነገር ብዙሕ የልዕል እዩ። እዚኦም ሒዝካ ሰላም ዝበሃል ነገር የለን። እዚኦም ምምላስ ሓደ ዓብዪ ስቴፕ ሓደ ዓብዪ ስጉምቲ ንዘለዓ ሰላም እዩ። ስለዚ ኩሉ ንኩናት ዝኸውን ምክንያት እዩ ኣርኢና መሊስካ ናብ ኩናት ንምእታው ዘኽእል ኩነታት ከም ዘሎ የሪና ሂማኒታርያን እዩ። ግን እዚ ናይ ሰብኣዊ ክራይሲስ ቀልጢፉ ናብ ናይ ሴኩሪቲ ክራይሲስ ናብ ናይ ካብ ጉዳይ ፅምዶ ክጅምር እሞ ፅምዶ ኣብ ዘዋን ዝሕል በለ ይመስል እንታይ እቲ ምክንያት ከመይ እንትኮይኑ ኢኹም ዝሕልትልዎ ከመይ እንትኮይኑ ይውዑ ዝበሃል ከምቲ ናይ መጀመርያ ዝወዓዋዕ ዝነበረ ዝውግዐሉ ዝነበረ ኣይንርእን ዘለና ከምቲ ናይ መጀመርያ ይኸድሎን ዝብሉ ወገናት እውን ኣለዉ። ብዙሓት ነገራት ንሰሚዕና ቅድሚ ሓደ ወርሒ ብፍላይ ድማ ዝነበሩ ኣብቲ ማሕበራዊ ሚድያ ወቅታት ነይሮሞ ሕዚ ድማ ክንሪኦ ከለና ኣብቲ ማሕበራዊ ሚድያ ኣብቲ ዝተፈላለዩ ሚድያታት ከምቲ ናይ መጀመርያ ክወዓዋዕ ኣይንሪኦን ዘለና እሞ መምህር ብርሃ ድማ ስለ ፅምዶ ብዙሕ ተንቲንካ ኢኻ ብዙሕ እውን ክትብል ስለ ንሰምዕካ ዝነበርና እንታይ እዩ እቲ ምክንያት ፅምዶ እኒኦ ድዩ ተዘሓሒሉ ይመስል ክልተ ነገር ተነገር ተዘሓሒሉ ዝብሉ ሰባት ፅባፅ ፅምዶ የለን ዝብሉ ሰባት ትርክብ ዝሒሉ ቂሙ ዝብሉ ሰባት እንታይ መረዳእታ ከም ዘለዎም ተዘሕቶ ትውሰም ካብኡ ግን ኣብ ዶባት ክረ ዝኽእል ዝኸይድ ዘሎ ተፈጥራዊ ተካይዱ እየ ዝብል ኣብቲ መጀመርያ ከምኡ ክኸውን ግድን እዩ። መጀመርያ ስለ ዝኾነ ህዝብታትን ክራኸቡ ስለ ዘለዎም እቲ ዝፀንሐ ስታትስኮ ቅየር ስለ ዘለዎ እቲ ኢንቫይሮንመንት ቅየር ስለ ዘለዎ ብኡ ደረጃ ምኻዱ ልክዕ ትኽክል እዩ። ብምዕባለ ደረጃ ግን ድሕሪት ኣይተመለሰን። እንታይ ግን ምባል ይከኣል እዩ በቲ ክረ ዝኽእል ቅልጣፈ ናብ ሙሉእ ምትሕባር ፖለቲካል ሃንድል ተገይሩ በቲ ንህዝብታት ከምፅኦ ዝኽእል ረብሓን ዘላቕ ክኾነሉ ብዝኽእል ኣገባብ ኣብ ምኻድ ምናልባት ምድንጓይ ክህሉ ይኽእል ይኸውን። መቸም 25 ዓመተ ፅምዶ እንተበልናያ እውን ዝንእሳ ኣይመስለንን። ፅምዶ ኣብ ካሜራን ኣብ ቴሌቭዥንን ብዙሕ ይዝረበሉ ከይህሉ ክእል እዩ። ኣብ ባይታ ግን ፅምዶ ዝሒል እዩ ኢልካ ክትዛረብ ቀሊል ከም ዘይኮነ ነዚያ ስምዑ ድሓን ኣብ ዶባት ትግራይ ናብ ዕዳጋ ከም ዝተሓወሰ ተገሊጸሎም ሬድዮ ዋዜማ ካብ ነበርትን ነጋዶን ትግራይ ዝረኸብኩ ሓበሬታ ኢላ ኣብ ዝርግሐቶ ፀብጻብ እቲ ኣብ ዶባት ኢትዮጵያን ኤርትራን ተገዲቡ ዝነበረ ባጤራ ኤርትራ ናቕፋም ኣብዚ ሕዝዋን ብስንኪ ዘይሕጋዊ ምስጋር ዶባት ናብ ካልኦት ከተማታት ትግራይ ተስፋሕፊሑ ከም ዘሎ ኣመልኪታላ። ኤርትራዊ ገንዘብ ናቕፋ ኣብዚ ቀረባዋን ናብ ከተማታት ትግራይ ክሳብ ዓድግራትን ዓድዋን ይዝርጋሕ ከም ዘሎም ካብ ነበርቲ ኣረጋጊጸሉ ኢላ ዋዜማ ኣብ ከተማታት ትግራይ ዝርጋሕ ዘሎ ናቕፋ ብስንኪ መስፍሕፋሕ ንግዲ ኮንትሮባንድ ኣብ ደቡባዊ ከተማታት ወሰና ወሰን ተፃውቲ ዘይሕጋዊ ምዝዋር ገንዘብ ጥራይ ዝተቆፃፀርዎ ከም ዝኾነ ዘመልክት እዩ። ደቡብ ኤርትራን ትግራይን ተኸፊቱ ንግዲ ኮንትሮባንድ እናወሰኸ ኣብ ዝኸደሉ ዘለዋን ኣብ ኢድ ውስናት ነጋዶ ዝነበረ ናቕፋም ሕዚ ኣብ ኢድ ንኣሽቱ ነጋዶ በፂሓ ምህለዋን ኣብ ንግዲ ትግራይ ድማ እጃም ከም ዘለዋ ዘመልክቱ ምዕባለታት ረኺብናልና ክትብል እያ ዋዜማ ፀብፂባ ዘላ። ምስፍሕፋሕ ገንዘብ ኤርትራ ናቕፋ ኣብ ትግራይ ምስ ሕፅረት
ክነብር ኣብ ትግራይ بعفشا انتي صمدو حيال كم زلو كاي نجرك بزي من قدي خاط فلطو نقفا نفت تقراي يسفح فحلو انت تباهيلو نقد سلازلو ركبنا هزبي يغطل سلازلو اب كاميرا وي ونا بيوتيوباتنا ميديا بزو انت دي تزربلو تكونت هادقن يغطل كم زلو بزي خاط فلت لذي صمدو كاب زربان كاب وراياتن ناب تكبار كيدو تهزبي نقد كم زلو نرزلنا now this is gonna require a lot of بزح تنكاغتات زحتت كونتات كون كم زغل ما نمير تراوي زخدو اي مثلا بحفشاغن تكونتات كم تسوم زبلو كم زي كونين نرزلنا ኤርትራውን ኣብዝለን ቀነ ብመንገዲ የማነ ገብረ መስቀል ንስርዓት ብልጽግና ወይ ካነቲ ፖተምኪን ፓርቲ ዝበሃል ሓያል ዝኾነ መልሲ ይህብ ከም ዘሎ ኢና ንርኢ ዘለና እዚ ከዓ ብተደጋጋሚ ኣብ ልዕሊ ኤርትራ ዝግበር ዘሎ ዘመቻ ፀርፊ ምውራድ ምቁንፃብ ኤርትራ ትምልሶም ከም ዘላንን ነቲ ዝብልዎ ዘሎ ኩነታት ድማ ዕላማታት ናቱ ተግህድ ከም ዘላን ሓደ ካቡ ነቲ ናይ ሪቪዥን ነቲ ታሪክ ናይ ኤርትራ ጠዋዊኻ ምስ ናይ ኢትዮጵያ ንምትሓሓዙ ዝግበር ምዃኑን ከምኡውን ናይ ኤርትራ ፖሊሲ ከም ሓደ ፀረ ኢትዮጵያ ምዃኑ ጌርካ ኣሚንካ ህዝቢ ኢትዮጵያ ኣብ ጎንኻ ጠጠው ንምባሉ ከምኡውን ኤርትራ ሕማቕ ምሕደራን ሕማቕ ኣካይዳን ዘለዋን ኢልካ ካብ ኤርትራ ንክሓድም ህዝቢ ክትገብር ከም ዝፍተን ዘሎ እዩ ብግምጣሉ ኤርትራ ጥንታዊ ታሪክ ዘለዋ ከም በዓል ንግስነት ናይ ፑንት ኣዱሊ ሲቪላይዜሽን ንባዕሎም ነፍሶም ዝኻሉ ኤርትራ ናይ ነዊሕ ዓመታት ብምስጥልያን ድመፀት ያ እናበሉ ዝዕግዕሩ ዘይኮኑስ ነፍሱ ዝኻለ ነዊሕ ታሪክ ዘለዎ ሃገር ምዃና ከምኡውን ኢትዮጵያ's Red presence is described as limited to the federation እዚ ኢትዮጵያ ድማ ብግምጣሉ ምስ ቀይ ባሕር ቀጥታዊ ርክብ ከም ዝነበራ ዝገልጽ ታሪክ እውን ከም ዘየለ እቲ እንኮ ዘሎ ንኤርትራ ጎቢጣ ብፌደሬሽን ሒዛቱላ ዝነበረት ብፌደሬሽን ኤርትራ ብትእቲ ኢትዮጵያ ፌደሬት ኮይናትሉ ኣብ ዝነበረትን ጎቢጦም ሒዞም ኣብ ዝነበሩን ግዜ ጥራዩ ስለዚ ኩሉ እቲ ዝበሃል ዘሎ ድማ ኤርትራ ዲባንክ ትገብሮ ከም ዘላ ነዚ ድማ ኢና ንብል ነርና ኤርትራ ብትክክል መንገዲ ከምቲ ቀደም ሲኤንኤንን ቢቢሲን ኬትካ ምዝራብ ኣየድልየካን እዩ ጥራይ እንታይ እዩ ኤርትራ ነቲ ሚድያ ተጠቂማ ዲባንክ ክትገብሮም ክትክእል ኣለዋ ኤርትራ rejects Ethiopia's claim of sovereign access ከምኡ ድማ ልኡላዊ ኣብቲ ገባሕር እንደሊና ዝብልዎ ዘለው ኤርትራ ትነፅገያ ምክንያቱ ንዓለም ለኻዊ ሕጊ ዝጥሕስ ስለ ዝኾነ ዓለም ለኻዊ ሓይልታት ድግፉና ዝብልዎ ዝነበሩ ድማ ሓሶት እዩ ዩኤን እዩ ካልኦት ዓበይቲ ሓይልታት ድማ ነቲ ውዕላል ጀርስ ከተግብሩ ከም ዘለዎምን ንልኡላውነትን ግዛታዊ ሓድነትን ዘማእኸለ ውሳነ ጥራይ ከም ዝቕበሉ ነጊሮም ኣለዉ ስለዚ ኤርትራ defended sport and security cooperation with Egypt, Saudi Arabia and other littoral states ብጉዳይ ናይ ቀይ ባሕሪ ድማ ኤርትራ ምስ ግብፂ ይኹን ምስ ዑድያ ክትገብሮ ዝግባእ ከም ዝኾነን ንዑ ንክትገብር ማንም ዝኽልክላ ከም ዘየለን ኤርትራ ድማ ኩሉ ዘዋፅኣ ነገር ክትገብር ድልውቲ ምዃና እዮም ዝነግሩ ዘለዉ ግርም ገበርኩም ፅቡቅ ጌርኩም ኣስምዕዎም ዋላ እውን ተደይፈተውዎ እዝኖም ደግፍኩም ኣስምዕዎም ዝበሃል ኣብዝን ከምዝን ዝኣመሰለ ዘረባ ክመፅእ ከሎ እዩ ከም ወትሩ ኣገልግሎት ትህብ ምህላዋ ነዛ ዝገብረልኩም ነዛ ናይ ህድሞና ሓወላ ብህድሞና ተኸፊለ ይኮንኩን ግን እዛ ትካል እዚኣ ናብ ኤርትራውያን ክትበፅሕ ደስ ስለ ዝብለኒ እዩ ፕሊዝ ነዚኣ ኣብ ተጠቐሙላ I get nothing advertisement ወይ እውን ገንዘብ ተኸፊለ ይኮንኩን ዝብለኩም ሓንቲ ካብ ናይ ኤርትራውያን ፍጥረታት ዝኾነት ኣክንዲ ዌስተርን ገንዘብ ክሰዲ ስለ ዝቐንኹና የውዳ ዓመት እየ ዝነግረኩም ዘለኹ ነዛ ኣብ ህድሞና ተተጠቂምኩም ንሓውኹም ንዓድኹም ንቢዝነስኩም ድሓር ድማ ምስ መንግስቲ ኤርትራ እውን ትሰርሕ ብመንገዲ ናይ ኤርትራ ዝሰርሕ ስለ ዝኾነ ነዛ ኣብ እዚኣ ተጠቐሙ እናበልኩ መደበይ ክዓፁ እየ ናይ ሎሚ ላይክ ምግባር ሼር ምግባር ርእቶኹምን ሓሳብኩምን ኣይትግደፉ እናበልኩ መዚያ ክገድፈኩም ታንኪዩ